خوجينا كهان تكخت لامي عدي تلمي حنتيتي كم تحر يا أخي حلوي كتمعرقي كتوكب لي كتبلسقي كتحلم ببلي عدي عدي سبح دريقي تسلم لي إري عدي جقانو مباح باللي أنوين اللهم متكلكان نعتها سنغة حزبي تقول بيبي مسنخل سنغة حلفك خزري ناوتي عتغة سو أخا خلحفو حوق أمامي هاقري سفعي وقننت كخندو صباغ قنجنخي تهنديد خنقدو ربع عدمي نسليخي خفردو مدرخات كتاتح نزمت ولدو نسخي تولتقلو حزبي زخور علو أنا خنددو دنقل عدمي نعخن حزبي صمالو قامي ندرعي مريتي كمون كسلكي عبدبري حرياخي تنفل سمعتكي متان كنعيكي هاقري بخرج موتي قاريده بقلات معتمتي هانيته بتصمري رهاتي كتلكي بحيل حسابي فليته قرما عنجنا خلبسكي قلبخي كوكبو كرسخي نديله زرا تقاتات كحنففن داله معدنكي غيسا قمرحيا يقديبه كحلبو ساعتي امري سريبه قمجا خسلم حزبي تقبيبه دك حد علامه دك حد لبي بحنساب سميرنا بحد نزمبي كقلبكي نعطط عود نهر زخي سماي ترزق بيت هاجري هاجري هنك قلبي ما تسولو تعري تبقى قرمخي حيال سمر وفري علو فوقينا عدي عاد حذري عدي عاد فقري علو فوقينا عدي عاد حذري عدي عاد سلام تخطاتلتنا إذا channel كما يتقونوا تبوك تكونوا ناي وترو تمنيتنان بحقنانيو لومون كم وترو العلا قداس النزلوم تحسوا تحيزنا لكم قريبنا لنا كساب موداتنا إذا مدى بسانا كتصنحوا بخبر نقدمكم لوم تحسوا نزوبانا زملكت العلا قداس النزلو قلتيفنا مع بلز خيزلو كنتات كنرينا إذا أما توتري واصنعكم ظرفن قلت من السوشيال ميديا يعني بحكي بسول سرح زلوا أملاخ يحلوهم حق بقوا سرح صبوا سرح بوين تسمعني فيدباك دما قرفلهم نايلومي عرسي صفع زبالي كاون مجمريا بزي كنجمرينا نعنا زملكت بزوح نقري قبر سلو زلو كنفلطون كملو سلون دما ያየበት እየደገፈን እየነቀፈን ደግሞ ያለም አቀፉን ህግ የተነተነ ነው አጀንዳ ሴት የሚደረገው ቪዥነሪ ስትሆን ኢንትረስትህን ስታቅ የሀገር ለዋላዊነት ላይ ስትሰራ አንዳንዱ ራስ ትሰጣለ ሌሎች ግን አጀንዳ ትደረጋለ በሁለቱ መካከል ያሉት ዲስፕሌይ የተደረጉ ነገሮች አሉ የሰጣናቸው አጀንዳ የሆኑ አሉ እኛን ደግሞ አጀንዳ ያደረጉን አሉ ከዚህ አንፃር እጂ እንታይም ዝብሉ ዘለው እቲ አፍደገ ባሕሪ ናይ ካልኦት ሃገራት በሓይሊ ክትጎብጥ ምህቃን ከም ሓደ ራእይ ዘለዎ መራሒ አብይ አሕመድ ቪዥነሪ መራሒ ንቅድሚት ዝጥምት መራሒ ገይሮም እዮም ክገልጹልና ዝፍትኑ ዘለው ክሊርሊ ንዓታቶም ዝረአዮም ካለ ነገር ከም ዘሎ እቲ ናቶም ራእይ ብኸመይ መለክዕ እዩ ራእይ ማለት እኮ ዘይተራእየ ነገር ክትርኢ ትኽእል ካምበር ናይ ጸላእትኻ ንብረት ፍሉይ ማዕድን ረኺበ ወይ ፍሉይ ጸጋ ረኺበ ፍሉይ ራእይ ለኒ ኢልካ ናይ ጎረቤትካ ኣፍ ደገ ባሕሪ ናይ ጎረባብትኻ ኣፍ ደገ ባሕሪ ምጥማት ከም ራእይ ቆፂሮሞ እዮም ጅንታዩ ሓደው ረብሓኻን ኩነታትካን ርኢኻ ክትከይድ ከለኻ ካልኦት ኣጀንዳ ክገብሩኻ ይኽእሉ እዮም ኖ ካልኦት ኣጀንዳ ይገብሩኻ የለውን ካልኦት ነቲ ንስኻ ትኸዶ ዘለኻ እንደራ ኮሊንግ ኣውት እንታይ ማለት እዩ ሕማቕ ትገብር ኣለኻ እዮም ዝብሉኻ ዘለው ኣጀንዳ ስለ ዝኾንካ ወይ ፍሉይ ርእሲ ስለ ዘለካ ኣይኮነን ዓለምኻዊ ሕጊ ጥሒስካ ነቲ ሰላምን ርግኣትን ናይቲ ዞባ ትዘርጎ ኣለኻ እዚ ሕጂ ብቴሌቭዥን ኢሮሞ ገለመለ እንድሕር ኢልኩም ኩሉ ነገር ዝተቐናበረ እዩ ኣብ ቴሌቭዥን ዝገብርዎ ዘለው ኣካል ናይቲ ብድሕሪ መጋረጃ ዝሰርሕዎ ዘለው እዮም كم خنبل كلنا استجانا نخمس لكم يخليه let's go ባህር ለመውጣት በሆነ መንገድ ለመውጣት እየሰራን ነው ባህር ኃይል አቋቁመናል ባህር ኃይል ተቋቋምነው ባህሩ በጣም ቅርባችን ስለሆነ በቀጥታ የደህንነት ስጋትና የሉዓላዊነት ችግር ስለሚያመጣ እዛ ርቀን ወደብ ሸቀጥ ነው ብለን በ60 ኪሎ ሜትር ቁጭ ካል አደጋ ይመጣል ነው
حجي انتايو تي زربا نافت بحري نموصا افدق بحري نمركاب ننقد كم زي كونت زربا نتصريو. This is nothing to do with commercial business. نقد لما لازم بالوزن نبر فيك نيوز قد يفهم حجي بس جزء تي دليتاتو من علامة من ولا نتعلم هناك وخاب قدم لنا نفلتو نيرنا كشفنوها نمدفتو نيرنا حجي قد نتصرنا خوني دمت زلو بحرتك انا يزلو 6 كيلومتر بيرترا بجبتنيو. So there is no dispute of the discussion يلا بجبت دما ايكونن we know that بيرترا مالتي 6 كيلومتر زبحال زلو. Okay fair enough. 6 كيلومتر كاب بحر رحقنا سلا زلنا بوك مصنا زغل حدقا سلو زلو حيل بحري يدلينا له. ስለዚህ ንኤርትራ ወሪሩ 34 ዓመት ደይ መጽኩም ጸላይ ሕጅክ መጽኩም ስለዝኽል ኃይል ባሕሪ የድልየኩም ኣሎ። ዋው ከመይ ዓይነት ብሪሊያንት ርእሲ ስለዘለዎም እዮም እዚኦም። ብባሕሪ ሰጊሩ ድመጸካ 60 ኪሎ ሜትር ገይሩ እኮ በእግሪ ክመጸካ ተመራኸብ እኮ 60 ኪሎ ሜትር መሬት ረጊጸ ናይ መጻኻኒ መሬት ረጊጹ ክመጸካ ዝኽል ጸላይ እንተሎ ድማ ኣብቲ መሬት ካይኻ ሰራዊት ከተዳሉ ዘለካ አሚን ፊልድ ማርሻል ዩዚ ታ ፊልድ ማርሻል ትብል ቃል دحن نسو دقدف دحن دل مخون نسو أقام يبلين هني دلهم كتبوا تخلي ولا شو عت ستارت قبر ونا بروبلم 6 كيلومتر رحقنا لنا دحريلكا كابت 6 كيلومتر زلو مريتنا يرترا انت عينت حيلي كما تصزخ العمالتي نيرترا سجيرو كما تصزخ نيرترا سجيرو كما تأكاز خليلا إيرترا قل مزدلي تكتزارب تخليها دعري ناي بحكي ناي وصاي حيلي دفرو تغينو نابنا تزك نقربكم ناي وصاي حيلتا دفرو تغينو شدشت حيلتا تلو بجبتي 34 عامت هاي تزاربه حجوني زارب يلون وصول ناي بلوم يلون نتوم ناي وصاي مراقبن أصواراتن ميسايلاتن أقاميتهم زلو من قد بابور حنيسي ياب نتشاينا نادي سابا زوتهم زلو تشاينا إذا عبي بي زلو أمريكا إذا عبي بي زلو. If you have a problem ساتهم why don't you address that؟ أمريكا أمباسادر مالو كما ما حضرناتكم نقول مشيت نزارب زلو نحنا أبجبت غيركم زلهم حيل بحري نحنا سكاتيو وتهدروا عام غيركم زلهم سكاتيو. By the way تي نادي سابا امباسنا أمريكا أنت تريو تعبيتون قال ملن أوشتو دمانتاي وتهدروا عام كلهم كم صغير كمان يدنو مفزعتك زي أمريكا أكم بعد إثيوبيا نيجيريا غانا عبو تهدروا عامي زلوا أبتي إمباسناتهم نورمال إمباس يكونون مبزحت جزء. ስለዚህ ብዙ حيلي زلوهم generally. انتين مالتيو كل دي زارب زلونا إيرتران دي كزارب زفتن زلو but the reality on the ground is أب Somaliland إمارات naval base هنس الله. Are you talking about that؟ أب إيرتران يزغون يغنوا وصاي حيلي سراويت كم زي اللي فلتيو. Exactly اللي وصاي سراويت سلزي اللي دماي دراما كفتر زفتن زلو. ስለዚህ انتين مالتيو كم إيرتراوي እዚዮም ሃገር እዚዮም ዞም ህዝብ እዚዮም ኣብ ልዕልና ዘሎ ማጣምታ ንጥር ዝበለ እዩ ሕጂ እዚ ብጎበጎበ ክመፅፀኒ ናብ ኤርትራ ተኻትዩ አደጋ ይመጣል። የቀን ጉዳይ ነው እንጂ አደጋ ይመጣል ብለን ይተባበሩናል አብረን እንሰራለን ብለን ኢቭን ያኔ ለውጥ እንደመጣ የኤርትራም ነገር ስለተሻሻለ ከነሱ ጋርም አብረን እንሰራለን ብለን ባህር ኃይል አቋቁመናል። ባህር ኃይል አቋቁመነው እዛ ለመግባት ነው። በምን ፕላትፎርም ነው የምንገባው ወደፊት የሚታይ ይሆናል። ሕጂ እቲ ሓይሊ ባሕሪ ምስ ኤርትራ እዩ ነይሩ እቲ መደብ ማለት እዩ ከም ዝብልዎ ዘለው ምስ ኤርትራ ተረዳዲና ኤርትራ እንታይ ዓይነት ሓይሊ ባሕሪ ንኽእትው እያ ክትሕግዞም ትኽእል ድሓርካ ናይ መን ስግኣት እዮም ክፈትሑ ዝኽእሉ ሑቲ ኣብ ቀይሕ ባሕሪ ስግኣት ፈጢሩ ዘሎ ንሑቲ ድማ ኣይኮነን ኢትዮጵያ ጨልቃዕ بحماق فتلي استلقاقبت أرقيت كدان إثيوبيا زلا تا قاما نيرات كيليد نقرأكم زلو لك كم زي أرقا كدان بحماق فتلي زسفا خايع كم يهت حقر زلا بزوانزي محاربة تخيد له بتخيد له سلزي كم زي لا زلا حقر وشتاو سلامك وحزي كالي حوتي أمريكان كالوت إسرا سلاس حقرات بحد مزيوم تطو كبلو زي كالس انت عينت حيلي سلو زلو تطو كبلو كالايك بخمي يخطو كبلو بملو تنيبرهود بس حوتك زارب عيدلني مخنياتو حوتي بس كبابي كون صقمو مس اسرائيل قبل لي غزا تقبر زله سازي ات دراما نكبر حجي እዚ ጥራይ ግን ኣይኮነን ኣብ ልዕሊ ኤርትራ ናይ ኣፍ ደገ ባሕር ጥራይ ኣይኮነን ትሕቶናቱ ብዙሕ ነጥብታት ያልዕሊ ዘሎ ብዚ ንስማዕዮ መት እኮ አንድም ቀን ግጭት ቆሞ አያውቅም ኢትዮጵያ ውስጥ የኤርትራ ነፃ አውጪ ግንባር የሚባል ነበረ 30 ዓመት ተዋጋ ህወሓት መጣ 17 ዓመት ተዋጋ
ቲፒኤልኤፍ ይኸው 50 ዓመቱ ነው። ከም ትሪእዎ ዘለኹም እቲ ዘረባ መጀመርያ ንህወሓትን ንህዝባዊ ግንባር ኤርትራን ህዝባዊ ግንባር ሓርነት ኤርትራ ወይ ከዓ ሕግደፍን ድሓን ህዝባዊ ግንባር ማዕረ ገይሩ እዩ ዝገልፆም ዘሎ these are not the same things ኤርትራ ከም ትግራይ ኣይኮነትን ነይራ ወይ እውን ህወሓት ዝገብሮ ዝነበረ ቃልስን ህዝባዊ ግንባር ዝገብሮ ዝነበረ ቃልስን ክልቲኦም ንደርጊ ቃለሱ ነይሮም but they are completely different ብሓደ ነገር ክትገልፆም ምፍታንካ ታርእሱ ወይ ፀባብያ ወይ ሰይጣናዊ ተልእኾ ስለ ዘለዋ ናይ ፀባብ ሳይብላኒ እያ እንድያ ግን ነዚያ ክብል ከሎ ሕማቕ ተልእኾ ስለ ዘለዎ ንህወሓትን ንህዝባዊ ግንባርን ብሓደ ዝገብር ዘሎ ነቲ ፅምዶ ንምህራም እዩ ወዲቑም ኣሎ እቲ ፅምዶ ብሓደ ጌርካ ንምህራም ኤርትራ ንናፅነት እትቃለስ ነይራ ህወሓት ወል ንናፅነት ትግራይ ክትብሎ ትኽእል ኢኻ በት that's another story ብዛዕባ ክዛረባ ይክእል እዚ ናይ ብዛዕባ ኤርትራ ክዛረብ ከሎ ዘለዎ ምክንያቱ ህወሓት ንዕኡ ብስልጣን ዘምፅኦ እዩ ነይሩ anyway that's different story እጂ ብዛዕባ ኤርትራ ዝዛረበ ዘሎ ንምንታይ ይዛረብ ዘሎ ስምዕዎ ኢህአዴግ ወደ ስልጣን ከመጣ በኋላ ጦርነት ነበረ ኦንለፍ ይዋጋ ነበረ ኦነግ ይዋጋ ነበረ ብሄነን ይዋጋ ነበረ ኢህአዴግ በነበረ ዘመን ሶሻል ሚዲያ ስላልነበረ እንታይ ትብል ዘሎ ሕጂ ሓደ ነቲ ውሽጣዊ ፀገሞም እቲ ኣብ ውሽጢ ኢትዮጵያ ዘሎ ናይ ፋኖ ዳርጋ ንምሉእ ኣምሓራ ተቆፃፂሩ ዘሎ በሽሓት ቁፅር ሰራዊት ዘለዎ ከምኡ ድማ እቲ ናይ ሸነ ዘሎ ሲ ኣብ ግዜ ህወደግ ወይ እቲ ህወሓት ኣብ ስልጣን ኣብ ዝነበረሉ ነይሩ እዩ ራእይ እንታይ እዩ ስዑሾ ሶሻል ሚድያ ስለዘይነበረ እዩ ዝብል ዘሎ ኣሜን እቲ ዘረባ ናቱ ድሓን ናብ ንእሱ ደለኹን ሃገሩ ድሌት ይበል ከምዘይኮነ ንፈልጥ እኒና ከምዚ ዓይነት ኢትዮጵያ ኮይና ይትፈልጥን እያ ሎሚ ዘሎ ኢትዮጵያ እኮ ካልእ ዓይነት ኢትዮጵያ እዩ ጀነራሊ ሽማዊ መምሕዳር ወይ ከዓ ኣብ ኣዲስ ኣበባ ዝተኸለለ መንግስቲ ኢና ንርኢ ዘለና ኣብ ካልእ ብእልፊ ቦዲጋርድን ገለመለን ንውሕዳት ሰዓታት ፕሮፓጋንዳ ገይሩ ዝምለስ መንግስቲ ኢና ንርኢ ዘለና ኦኬ ሌትስ ኮንቲኒው እቲ ንሱ ዝዛረበ ዘሎ እቲ መራሒ ናቱ ዝበሎ እንደብፅዎ ዘሎ ከርእየኩም እየ ክልቲኡ እኛ እኮ ስንዋጋ ነበር አልሸባብ ገብተው የገደልናቸው ኢትዮጵያውያን አሉ ሶማሌ ውስጥ በቀደም ሱዳኖች እርስ በርስ ሲጋጩ ሱዳን ሄዶ የተቀጠረ የኛ ሰው ኢሞሽናል ነው የኛ ሰው ለመቀጠር በጣም ዝግጁ ነው ስለዚህ ቪዲዮ እዚኣ ብጣዕሚ ቀፂላ ዘለያ ህዝብና ስምዒታዊው መጋበርያ ንክኸውን ካድሉ እዩ ዛዕባ እዚኣ ክንዛረብ ኢና ግን ኣብዚኣ ክዛረብ ከሎ ኣብታ ህፃናት ቪድዮ ተመሊሰኩም ናብ ኤርትራ ስፔሲፊካሊ ሰለስተ ታርጌት ዝገብራ እዩ ህዝቡ ከም ድሌቱ ክነቕፎም ይኽእል እዩ ኖ ፕሮብለም ግን ናብ ኤርትራ ይዘፀግዓ ተቀጥሮ እዛ ለአንዱ ወገን ወግኖ ተዋጋለ ይሞታል እዛ ናትና ህዝቢ ሲ ይብል ኣሎ ምሳል ሸባብ ኮይኑ ዝዋጋ ኣሎ this is a great admission ናትና ህዝቢ ኢትዮጵያ ኮይኑ ከም ወታደር ናይ አልሸባብ ኮይኑ ንሶማሊያ ድርብሽ ሰብ ኣለና ይድብል ዘሎ ኢትዮጵያውያን በቲ ምሳል ሸባብ እዚ ሕጂ ንመጀመርያ ዝወፅ ዘሎ ምስጢር ኣይኮነን ሓደ ናይ ኢትዮጵያ ወታደራዊ መራሒ ዘውፅኦ ዘሎ ሓቂ ስለ ዝኾነ እምበር ሶማልያውያን ኩሉ ግዜ እዮም ዝብሉ ንሕና ዘለና ፀገም ይብላሉ ንሕና ዘለና ፀገም ካበይ ዝመፅእ ምዃኑ ይፈልጡ እዮም ካብ ኢትዮጵያ ዝመፅእ ሰራዊት ምሳል ሸባብ ኮይኑ ይሃርመና ከም ዘሎ እዮም ዝብሉ ስለዚ እንታይ ይብላሉ እሱ ናትና ምሳል ሸባብ ተቆፂሩ ንሳቶም ከም መንግስቲ ሶማል ንሕግዝ ኣለና ምባል ብክልተ ወገን ኮይኖም ንሶማልያ ዝፃወቱላ ዘለው ሰብ እዮም ሕጂ ባዕሉ ይዝነግር ዘሎ ኣብ ሱዳን እውን እንተኾነ ምስ ሕሜቲ ኢትዮጵያውያን ከም ዘለዎ ይዝንገር ሕጂ እውን ቁፅረኛሃት ኮይኖም ኣብ ውሽጢ ኩናት ናይ ሶማልያ ዝቃለስ ሰብ እውን ኣለና እዩ ዝብል ዘሎ and whose problem is that ናይ መን ፀገም እዩ ትዛረበሉ ዘሎ ናቱ ናይ መራሒ እውን ሃገርካ ክትቋፀር ህዝብካ ክትቋፀር ዝግባእካ ንስኻ ኢኻ ነርካ my friend ኣበይልካዮ ዳ ትሕቶ እምበር አሁን ደግሞ ለሻዕቢያ ለመቀጠር ያለው ሽሩጉድ ሊነግራችሁ አልችልም ምን ማለት ነው ይሄ የሚል ቁጭት ያስነሳል ስለዚህ አገር ውስጥ ያለው ጸረ ሰላም ኃይል እንቅስቃሴ የውክልና ጦርነት ነው ዚያት ዘረባ ናብ ዚያን ከውድቃ ስለ ዝደለዩ ሕጂ ድማ ኣብ ታሪክ ኢትዮጵያውያን ኩሉ ግዜ ዝኾነ እንዲኦም ተሸይጦም ዝዋጉ ኣካል ሃገር ከምኡ የለን እናበለ ይዛረብ ኣብ ስዑድያ እንድሕር ከይድካ ከምኡ የለን ኣብ ግብፂ እንተኸይድካ ከምኡ የለን ኣብ ኤሮጳ እንተኸይድካ ከምኡ የለን እዚ ናይ ብሓቂ ኤምባረሲንግ ዘረባ እዩ
እንታይ ዝብል ዘሎ ሕጂ ዘሎ ድማ ብፍላይ እቲ ናይ ፋኖ ይኹን ናይ ሸነ ምስ ኤርትራ ከፀግዕዎ ስለ ዘልዩ ዘሎ ብሻዕብያ ንክትፅጋዕ ዝግበር ዘሎ ጉያ ንበይኒ እዩ ዝብል ዘሎ ዋላ ነቲ ህወሓትን ማለት እዩ ኣብ መወዳእታ ነቲ ኣብ ኢትዮጵያ መሃነኑ ኣጥፊእዎ ዘሎ ሓይሊ ናበይ ዝፀግዖ ዘሎ ናባናይ ዝፀግዖ ዘሎ ክልተ ነገራት ክንርኢና መጀመርያ እዚ ነገር እዚ ንስሓቶም ዝዛረብዎ ዘሎ መጀመርያ በዛ ኣርቲክል እዚ ክንጅምር እዚ ኣርቲክል እዚ ደይ መደይሉ እቲ መንግስቲ ኢትዮጵያ ዓጢቁሉ ዘሎ እዩ ብዛዕባ ኣብ ሆርን ሪቪው ዝብል ኣርቲክል ኣውፅኦም ኣለዉ ንኢንተርናሽናል ኦዲየንስ ተባሂሉ ዝወፅእ እዚ From the Dahlak Islands to the Strait of Hormuz, the prospects of Ethiopia's maritime agency amid Gulf turmoil. Geostrategic analysis. Dahlak Islands. Dahlak Island na many. How is this their business? Dahlak Island ማለት ናይ ኤርትራ ልኡላዊ መሬትን ደሴትን እዩ ካብኡ ጀሚርካ ክሳብ ወሽመጥ ሃርሙዝ ማለት ኣብ መንጎ ኢራንን ዑማን ኢማራትን ዘሎ ማለት እዩ መቸም ኳ እቲ ዘሎ ኩነታት the prospect ናይ ኢትዮጵያ ሓይሊ ባሕርሲ ክፃወቶ ዝኽእል ተራ እዮም ዝብሉ ዘለዉ this is getting way serious ካብቲ ዘረባናቶም ኣብዚ ስምዑ እጂ I'm going to show you up the article natom as Ethiopia's naval ambitions gain strategic urgency as in Ethiopia after Gabahar delayed strategic urgency abzuraqbalu zalo amid rising Gulf tensions tab Gulf zgbar zalo na Iran nagalatat malatu and Red Sea militarization this article presents the Dahlak archipelago as strategic node the Dahlak archipelago ከም ሓደ ኣገዳሲ ስትራቴጂካዊ መቆፃፀሪ in a multilateral security framework to safeguard critical maritime choke points ስለዚ ዛዕባ ናይ ኤርትራ ኣብ ደገ ባሕሪ እዮም ዝዛረቡ ዘለዉ ኣብዚ ፀሚቑ ኣቕሪበልኩም ኣለኹ መጀመርያ እንታይ ኢሎም ኣለዉ Ethiopia's maritime revival Ethiopia is re-establishing its naval presence through a maritime agency driven by the need for the Red Sea access and supported by its January 2024 Somaliland memorandum of understanding aiming to secure trade routes critical for its economy. ስለዚ ኣብዚ Okay, ብዛዕባ ሶማሊላንድ ሓድሽ ሓበሬታ መፅኡ ኣሎ እዚ ትሪእዎ ዘለኹም ኮንግረስማን ስካት ፔሪ ዝበሃል ሓደ ቢል ወይ እውን ሓደ ንጥፊ ኣብቲ ናይ ኣሜሪካ ኮንግረስ ተኣታትዩ ኣሎ ንሱ ኸ እንታይ ዝብል እዩ ሪፓብሊክ ኦፍ ሶማሊላንድ ኢንዲፐንደንስ ኣክት ዝብል ስለዚ ኣሜሪካ ኣብቲ ናታ ባይቶ ነዛ ሶማሊላንድ ሃገር ከም ሃገር ንክቕበልዋ ሓደ ንጥፊ ተገይሩ ከም ዘሎ ተበጊሱ ከም ዘሎ ኢና ንርኢ ዘለና እዚ ጉዳይ እዚ ናበይ ክምዕብል እዩ ኢትዮጵያ ኣብ ደገ ባሕሪ ክንረክብ ኢና ኢሎም ጠራዕራዕ ዝብልዎ ዘለውስ ካበይ ዝብገስ ክኸውን ይኽእል እዩ ብወገን ኤርትራ ጎቢጥካ ንምሓዝ ዶ ክኸውን ወይስ በቲ ኤምኦዩ ገይሮሞ ዝነበሩ ከም ብሓድሽ ክሕደስ እዩ ዝብል ዘሎ ስፔኩሌሽን ወይ እውን ዘረባ ብኡ ጌርካ ንምውፃእ እዩ ዝኸውን ብሕጂ ኢና ክንሪኦ ንሶማሊላንድ ኣሜሪካ ሪኮግናይዝ ክገብራ እየን ድሕሪ ኢላ ኢትዮጵያ ሪኮግናይዝ ገይራ ብኡ ኣብ ደገ ባሕሪ ተወፂኦም ንዓና ኖ ፕሮብለም ማለት ልውላውነት ናይ ሶማልያ ዝድፈር ዘሎ በት ኣሜሪካ ንትገብሮ ኤርትራ ኣንፃሩ ንዋጋዓሉ ኩነታት ንዓያ ይረኣየንን እዩ ብመትከል ጌጋ ክትብል ትኽእል ኢኻ ግን ኣገይን ዓለም ምሉእ ኣብ ጎኖም ድሕሪ ኣሎ ኮይኑ ንሕና ክንገብሮ ንኽእል እውን ድሩት ክኸውን ዝኽእል ንቐፅል ሕጂ ስትራቴጂክ ኢምፖርታንስ ኦፍ ዳህላክ ኣርኪፔላጎ ናይ ኤርትራ ደሴት እዮም ዝዛረቡ ዘለዉ እቲ እንታይ ይብሉ ሎም ዝረእይዎ ኤርትሪያስ ዳህላክ ኣይላንድስ ኒያር ኢትዮጵያስ ሂስቶሪካል ናቫል ቤዝ እዚ ናይ ኢትዮጵያ ፎሬን ሚኒስትሪ ደውፅዎ ዘሎ ኣርቲክል እዚ ኣፍኮርስ ንሕና ይኮናን ኢትዮጵያውያን ካልኦት ደውፅዎ ዘሎ ኢሎም እዮም ደውፅዎ ዘሎ ግን ደይ መደይ ተባሂሉ ዝግበር ዘሎ ትዊስቲንግ እዚ ናይ ዳህላክ ደሴታት ዳህላክ ማለት እዩ ምስቲ ናይ ቀደም ታሪካዊ ቤዝ ናቫል ቤዝ ወይ ከዓ ሓይሊ ባሕር ናይ ኢትዮጵያ ዝነበረ ማለት እዩ are a key geostrategic node for controlling Red Sea choke points like Bab el Mandeb and Strait of Hormuz ስለዚ እቲ ናይ ዳህላክ ኣርኪፔላጎ እንታይ ዓይነት ዕድል ይዝባካ ይብሉ ኣለዉ ልክዕ ከም ባብኤል መንደብ ነጥቅሒ ባሕሪ ኣብ ምሕናቕ ከምኡ ነቲ ወሽመጥ ሃርሙዝ ዝብልዎ ዘለዉ ኣብ መንጎ ኢራንን ዑማን ኢማራትን ዘሎ ወሽመጥ ማለት እዩ ከምኡ ዓይነት ቾክ ፖይንት ወይ ከዓ ሓኒቕካ ናይ መሓዝ ዕድል ዝባካ ስለ ዝኾነ እዮም ዝብሉ ዘለዉ ኢትዮጵያስ ፖቴንሻል ዩዝ ኦፍ ስማዚ ኢትዮጵያስ ፖቴንሻል ዩዝ ኦፍ ዳህላክ could enhance its maritime security role through its risk escalating tensions with Eritrea ሕጂ እንታይ እዮም ዝብሉ ዘለዉ ኢትዮጵያ ሕሉፍ ሓሊፎም ኣብ ዓሰብ ዘይኮነት ሕልምናቶም ኣብ ዳህላክ ኣይላንድ ኣብ ናይ ኤርትራ ዳህላክ ኣይላንድ መፅኦም ናቫል ቤዝ ናቶም ኣብ ጥቁን ተገይሮም through its risk escalation tensions with Eritrea ስለዚ ኣብ ኤርትራ ኣብ ናይ ኤርትራ ባሕሪ ኮይኖም ሓይሊ ባሕሮም ኣብ ኤርትራ ኮይኖም ኤክሰርሳይዝ ክገብርዎ ወይ እውን ሓይሊ ንዓለምና ናይ ምቁፅፃር ባህጊ ናቶም ኢና ንርኢ ዘለና
ስለዚህ እቲ ፖቴንሻል ዩዝ ኦፍ ናይ ብሓቂ እቲ ነቲ ናይ ኤርትራ ጎቢጥካ እንድሕር ሒዝካ ኢትዮጵያ ክትፃወቶ ትኽእል ኣብ ጉዳይ ናይ ቀይ ባሕሪ እዮም ዝዛረቡ ዘለው again ንመለስ ኣብዚ Gulf turmoil and the regional dynamics rising Israel-Iran tensions and Houthis and Houthis Houthi attracts on Red Sea shipping እዚ ናይ 23 ክሳብ ሕጂ ዘሎ threat global trade with 20% of oil and 12% of maritime trade passing through Hormuz and Bab el-Mandeb. ስለዚ Ethiopia's maritime ambition aligns with US interests to counter Iran, China, Russia, but face opposition from Eritrea, Somalia, and Egypt. ስለዚ ደይ ኢሎም ኣጎና ኣሜሪካ ንናይ ኣሜሪካን እስራኤልን ኣጀንዳ ንኤርትራ ክንጎብጥ ኢና ቅሉዕ ዘረባ እዩ እዚ መንግስቲ ኢትዮጵያ ዘውፅኦ ዘሎ ኣርቲክል ኣይብለኩም ግን the same ኣብ ዝሓለፈ ኣብዛ ሆርን ሪቪው ዝብልዋ ዘለው መን መፂኡ ነይሩ ናይ ኢትዮጵያ ኣባል ናይ ኮንግረስን ኣባል ናይቲ ፎሬን ሪሌሽንስ ዝብልዎ ዘሎ ዲና ሙፍቲ ሰራዊት ናይ ኤርትራ ኣብ መሬት ኢትዮጵያ እዩ ዘሎ ክወፅእ ክኽእል ኣሎ ማሕበረሰብ ዓለም ድማ ፀቕጢ ክገብር ኣሎ ዝብል ኣብዚ ኣርቲክል እዚ ኣውፅኡ ነይሩ ኣብዚ ፕላትፎርም እዚ ናይ መንግስቲ ኢትዮጵያ ምዃኑ ድማ ፕሩቭድ ኮይኑ እቲ ፕላትፎርም እቲ መጋዚን እቲ ኦንላይን ፕላትፎርም ናይ መንግስቲ ኢትዮጵያ ደይ መደይ ኢሉ ነቲ ናይ ወፃኢ ኣጀንዳ ናቱ ንምድፋዕ ዝጥቀመሉ ዘሎ እዩ ስለዚ again እሳቶም ሓሲቦሞ ዘሎ ካልእ ነገር እዩ US and allied support እዚኻ ንኣሜሪካ ንምልማን እዩ the US backs Ethiopia's naval aspirations to counter Sino-Russian influence with potential NATO and EU coordination to secure choke points ስለዚ ኣሜሪካ ንኢትዮጵያ ሕልምና ኢትዮጵያ ሕልምና ኢትዮጵያ ናይ ኣፍደገ ባሕሪ ዝብልዎ ዘሎ ዳርጋ ብዳህላክን ዓሰብን እዮም ዝዛረቡ ዘለው ንእሲ ድማ ኣሜሪካ ነቲ ናይ ቻይናን ራሽያን ጉዕዞ ካብ ራሽያን ኣሜሪካን ዝልምን ዘሎ ሃገር እኳ እዚ ምናልባት ኣነ ሓንቲ ግዜ ተቆጣዓነት ናቶም ድፍረት ስለምንታይ ይመስልኩም ኣብ ታሪኾም ኣንጻር ኤርትራ ዝገብርዎ ቃልሲ ኩሉ ዓለም ኣብ ጎኖም ብምግባር ኤርትራ በይኖም ኣይዞሌት ናይ ምግባር ዓቕሚ ስለ ዘለዎም እዩ ቀደም ከምኡ ነይሩ ሎሚ ከምኡ ክገብርዎ ድዮም ኣይገብርዎን ኣይፈልጥን እየ ሶፋር ኤርትራ ኣቀዲማ ስቴፕስ ከይዳ ምስ ቻይናን ራሽያን ፅቡቅ ዝኾነ ዝምድና ጌራ ነይራ ግን ሕጂ እቲ ኢትዮጵያ ዝበሃል በቲ ኢንኮምፔተንት ወይ ከዓ ብቅዓቱ ናብ ምልክት ሕቶ ዝኣተወ ፎሬን ሚኒስትር ናቱ ብዙሕ ፀቕጢ ይገብር ከም ዘሎን ንራሽያ ይኹን ንቻይና ካብ ኤርትራ ንምፍላያ ብዙሕ ፃዕርታት ይገብር ኣሎ እዩ ኣብዚ ቅድሚ ክልተ መዓልቲ ጥራይሲ ናይ ቻይና ፎሬን ሚኒስተርን ናይ ኢትዮጵያ ፎሬን ሚኒስተርን ከም ዝተራኸቡን ፎሬን ሚኒስተር ናይ ቻይና ናይ ኢትዮጵያ ናይ ኣፍደገ ባሕሪ ድሌታት ከም ዝድግፎ ዝብል ሚኒስትር ግዜያት ወፃኢ ናይ ኢትዮጵያ ኣብ ኤክስ ፖስት ጌር ነይሩ ከትኩም ክትሪእዎ ትኽእሉ ኢኹም ስለዚ እንታይ ኢና ንርኢ ዘለና ኣሜሪካ ንቻይናን ራሽያን ንምቁፅፃር ኣብ ትኸዶ ዘላ ጉዕዞ ኢትዮጵያ ክትሕግዘኩም ትኽእል እያ ኣብ ደገ ባሕሪ ዕድል ተረኺባ ይብሎም ኣለዉ ኣት ሴም ታይም ድማ ንራሽያ ኣንጻር ኤርትራ ወይ እውን ሓይሊ ባሕሪ ንምህናፅ ሓግዙና ይብልዎም ኣለዉ ድፍረት ናቶም ረእይዎ ካብ ኩሎም ተፃባእቲ ሓይልታት ክረብሑ ዝፍትኑ ኣብይ ኣሕመድ ፈረንሳን ጣልያንን ከይዱ ገንዘብን ሎጂስቲክስን ፖለቲካውን ሽፋንን ሃቡን እናበለ ከሎ ፊልድ ማርሻል ናቱ ግን ኣብ ራሽያ ከይዱ ኣፅዋር ይልምን ነይሩ ስለዚ ንክልቲኡ ብሎክ ኣብ ቻይና ከይዶም ይልምኑ ኣብ ራሽያ ከይዶም ይልምኑ ኣብ ኢራን ይልምኑ ኩሎም ተጋራጨውቲ ሓይልታት ካብ ኩላቶም ክረብሑ እዮም ዝፍትኑ ብዋጋ መን ብዋጋ ኤርትራ ዋጋ ኤርትራ እዩ ካልእ ረለቫንስ የብሎምን ጀነራል ስብሓት ኤፍሬም ኣብ 2008 ዝበላ ዘረባ ሓንቲ ቪድዮ ኣብ ዩቱብ ከትኩም ክትሪእዋ ትኽእሉ ኢኹም ኢትዮጵያ ተደላይነት ናታ ኤርትራ ኣብ ጎና ስለ ዝነበረት ጥራይ እዩ ንኤርትራ ስለ ዝሓዘት እያ ሰንተር ኦፍ ግራቪቲ ኮይና ነይራ ኤርትራ መጠን ካብኣ ምእላያ ጥራይ ዘይኮነስ ኤርትራ ናታ ኢንዲፐንደንት ፖሊሲ ኣብ ዓለም እናገበረት ካብ እገዳን ገለን ወፂያ ብቁጠባ ኣብ ተዓብየሉ ግዜ ናይ ኢትዮጵያ ተደላይነት ክጎድል እዩ የስ 100 ሚሊዮን ህዝቢ ኣለና እንድሕር ኢሎም ተደላይነት ኣለዎ ግን ኣብቲ ናይ ጂኦፖለቲክስ ተደላይነት ናቶም ድሩት እዩ ብቁጠባ ብኮመርሻል ክድለዩ ይኽእሉ እዮም ኣብቲ ናይ ጂኦፖለቲክስ ሕቶ ግን ብዙሕ ከበርክትዎ ዝኽእሉ የለን ስለዚ ነቲ ናይ ጂኦፖለቲክስ ውድድር እንታይ ክጥቀምሉ ዝፍትኑ ዘሎ ንኤርትራ ጎቢጦም ንሶም ክፈጥርዎ ዝኽእሉ ዕድላት ንዓለም ንኣሜሪካ ንኩላቶም እዮም ዝብሉ ዘሎ እዚ ከዓ ቅድሚ ሕጂ እውን ዝዝከር እዩ ሃይለ ስላሴ ብኣሜሪካ ብዙሕ ደገፋት ረኺቡ ገለመለ ይገብር ከም ዝነበረ ንኣብነት ዘመን ሃይለ ስላሴ መን እዩ ዝሕግዞም ነይሩ ዝበሃል ኣሜሪካ ሬድዮ መሪድያን እቲ ቃኞ ገለ ዝበሃል ኩሉ ሒዞሞ ከለዉ ኣሜሪካ ትድግፎ ነይራ እዩ ዝበሃል ምሽ ኖ ሕብረት ሶቪየት እንኮላያ ነቲ ናይ ዓሰብ ሪፋይነሪ ሰሪሓትሉ ስለዚ ኣሜሪካን ሕብረት ሶቪየትን ኣብ ዝሑል ኩናት ንሓትሕደን እናተጣፍኣ ከለዋ ንሃይለ ስላሴን ክልቲኦም ይሕግዝዎ ነይሮም can you think about this
نحات حدوم أبزحول كينات أجدف كينات ناي وتهدراون نيكولاراون ودودراتهم كله نيتوبيا محجاز إنكلتيو معري سرهنير سلازي أمريكا ني هاي السلاسة أو سلطان كم دليل تخينا قبرت غلا ودبنا تقول حبر السوفيت سرحلو نيرا ولا ونا بجزء درج حبر السوفيت بس وعارم بقالك تحجزوا خلا بريطانيا بخالند ما أمريكا تحجزوا نيرا إسرائيل تحجزوا نيرا سلازي هذا جزء كان استوعب كن كلالنا نايرترا بده نايرترا تجمع زعبيت تجمع بخانو مخنياتو إذا جحمات عبد الحرينا زول هاجر ما نم هاجر أبغى كسلف ويون كحجزوا حدش نجرا يكونن سلازي إيرترا أبزن زحلفا 3-4 عامات كجف زغنة ويكلطف زغنة نطف زغنة برو أكتيف زغنة دبلوماسي كتجبر فتينا يبتم جمرة بريزنت سياسن تشاينا قيد كله راشا قيد كله قله بزع جرايا حجكم قرب زحيل الله سلازي زي كتعال نيرتشر كتجبر زي لكايتي دبلوماسي معناته نساتهم أجريسيفلي موفز جبر زي الولادهم قيوم تلو جن ناتهم من قص قاصد ما وتصيت يا متصيو أما قال سبالو قال دبل ناتكم ريتيو I respect your ريتو أنا قال كم زرعيني إثيوبيا ويان أب تاريخهم لمينهم يسلطومي they know this إثيوبيا تجمع ما بوشتهم داي تجمع بركاب علم دقف مركب تجمع هاللي وما يفلتني مع الدقف كروبيم الجدمان نزم مغنيات تتكيمم نسألهم عن صفهم يمزلون من زلوا حفرتي يبلهم سكفتها يبلهم لمينهم أمسيهم قلنا عنا يفاسعلنا نعنا كنعقون عنا قبل علينا كشكعلوا لي يمدفتنوا لذي إيرترا نزي بتخكل كالك Turks mediation and UAE sport investment example بربرا bolstering Ethiopia's regional maritime strategy okay بنقد Somalia كرابولو زغول لذي أبزي ونالا خطين أبزي ترينا Eritrea's counter move إيرترا أنت تجبر عليهم زبلو زلو Eritrea's alignment with Russia naval base deal in China alongside its control of Dahlak ስለዚህ ዳህላክ ቻይና ሒዞም መኹም ዘለዎ ገይሮም እዮም ዝሸጡ ዝዛረቡ ዘለዉ ኣብዘ I mean ሓሶት እንድዩ position it as a rival to Ethiopia's maritime goals heightening risks of conflict ስለዚ ኤርትራ እንታይ ገይራ ኣላ ምስ ራሽያ ናቫል ዲል ገይራ ከም ዘላ እዮም ዝነግሩ ዘለዉ I mean ሓሶት ክኾን ዝኽእል I wish ተገይሩ ከሉ ግን practical ዝረኣናዮ የብልናን and China alongside its control of Dahlak China si after Dahlakun control comes along and zalo. We don't know. The Satom Sele Habrita Jalong ways come to Nubur Hasotyu. We don't know about this. Position it as a rival to Ethiopia's maritime. Ethiopia to the Luzella and Ara comes on in American Gobrazalana, Mr. Nas and Arna Hodolo Blunazalo. Abiet. Okay, Katsilam economic and security stakes sky below. Ethiopia's reliance on Djibouti's 95% of its trade underscores the urgency and diversification port access to reduce economic vulnerability. ስለዚህ ኣብ ጅቡቲ 95% ንንግዲ ንጥቀመላውና ዓብ ሪስክ ይዘለና ናብ ኬንያ ዶ ይትኸይድ ናብ ሶማልያ ዶ ይትኸይድ ናብ ሱዳን ዶ ይትኸይድ again it all falls down ኣብ ናይ ኤርትራ ዕላማ a secure red sea access is vital for global energy markets with Hormuz handling 20 million barrels. ስለዚህ again ኩሉ እቲ ነገራት ናብ ኤርትራ ናብ ቀይ ባህር ዘተኮረ እዩ challenges and risks Ethiopia's naval build up could provoke Eritrea, potentially leading to regional arms race or conflict over Dahlak or border areas. Dahlak, can they examine Dahlak Zarab Zalo? I mean, is a Hutaigan, is a Jinan Gobrazil and Hail Bahar Hanso Zelena, Eritrea, and Ethiopia, Queen Gabber Kedaf Aylium Zulu. I mean, Ab Oromiat Gobrazil Hail Bahar Eritrea, Bahamek Fazal, Kalat Waratim, what other Endarat Gobrazil Haman I defan. Somalia's opposition to the Somaliland MOU and Egypt's concern over Nile water dispute complicates Ethiopia's maritime strategy. ስለዚህ ካልኦት ፀገማት ከም ዘለዎም ብግብፂ ይኹን ብሶማሊያ ኣብ ሶማሊላንድ ትገብሮ ዘላ ኢትዮጵያ ሶማሊያውን ስለትቃወሞ ስለዚ proposed multilateral framework ካልእ መንገዲ ነዚ ክሽምግል ዝኽእል ገለ ፃውዒት እዮም ዝገብሩ ዘለዉ ብሓፈሻ እዞም ሰባት እዚኣቶም መራሕዮም ነዚ ይመስል ስምዑ ወስከ እኔ አብይ ይባላለሁ እኔ ኢትዮጵያ ጠቅላይ ሚኒስትር ሆኜ እኔ ንጉስ ነኝ ሁሉ ጊዜ እኔን የሚያክል የፌስቡክ ፎሎወር ያለው ኢትዮጵያ የለም እኔ በልጅነቴ የሶስተኛ ክፍል እና የአራተኛ ክፍል ተማሪ ያለው ግማሽ የሚያህሉ መምህራኖቼ ጓደኞቼ ነበሩ ፎቶ አልነሳም እኔን ለመግደል የምታርጉት ሙከራ ተው አይጠቅማችሁም እኔ ደግሞ በተፈጥሮ የመለመን ጸጋ አለኝ እኔን በግል መስደብ አይችልም እኔን ይወዱኛል እኔ ሳስበው ከኔ መንደር ውስጥ እኔ ከመጣ በኋላ እኔ ደሞዝ ከፍየው ከኔ ጋር እየዋለ እኔ በ24 ሰዓት ዘግናቸው እኔን መግደል ማለት ኢትዮጵያ መግደል አይደለም ኢትዮጵያ 100 ሚሊዮን ህዝብ አላት ያለኔ ኢትዮጵያ ያለኔ ኢትዮጵያውያን መኖር ትችላላችሁ እኔ ግን እኔ ይዝብል ኩሉ ግዜ እቲ ዘረባ ባዕሎም ቆሪፆም እዮም ኢትዮጵያውያን እዚ ከመይ ገይሩ የመሓድረና
ኢሎም እዮም ዘውፅኡ ዘለው ኣብዚ ስምዕዎ ታርጉትን ሙከራ ተው አይጠቅማችሁም። ምንም በሻሻ ብንወለድ በብልጠት ብዙ ከእናንተ ስለማናንስ ማለት ነው። አሁን አይንን ጨፍንንና ላሞኝ ሳይሆን አያስፈልገንም። ግን እርሶ በደንብ ያውቃሉ ከኔ ያላነሰ እኔን ለመግደል የምታርጉትን ሙከራ ተው። ንዓይኒ ምቕታል ትገብርዎ ፈተና ኣግደፍዎ ወላ እኳ በሻሻ ይወለድ እምበር ካባኹም ዝሓምቕ ኣይኮንኩን እዩ ዝብል ዘሎ something is telling him some ገለ ነገር ይመጽ ከም ዘሎ ገለ ዝነግሮ ሓይሊ ከም ዘሎ እስከ ስምዑ ብዘጅ ለመቀጠር በጣም ዝግጁ ነው። እንዴት እንደሆነ አይገባኝም። የሌላ ሀገር ሰው እኮ እንደዛ አይደለም። ግብጽ ሄደው እኮ ጸረ ግብጽ ናሽናል ኢንትረስት የምታሰልፈው ሰው ገንዘብ ሰጥተህም እኮ አታገኝም። ሳዑዲ ሄደህ አታገኝም። አውሮፓ ሄደህ አታገኝም። ቻይና፣ ራሽያ፣ ጃፓን ሄደህ አታገኝም። የኛ ግን በጣም ተቀጣሪ ነው። መቀጠሩ እስከምን ይሄዳል መሰለህ? ሲፈልግ አይሲስ ይሆናል የኛ ሰው፣ ሲፈልግ ምንድነው አልሸባብ ይሆናል የኛ ሰው። አሁን አልሸባብ ለኢትዮጵያ ከም ትሪእዎ ዘለኹም እዚ ምሩኽ ናይ ቀደም ምሩኽ ሕጂ ከዋኽብታ ብመንኩቡ ዘቐመጠ ፊልድ ማርሻል ዝበሃል ዘሎ ከም ናትና ህዝቢ ውርደተኛ ህዝቢ የለን ኢሉ ምስ በለ እንታይ ኢለ ፅሒፈሉ መሲልኩም ኣነ ጁላ just exposed the 4 kilo regime, but not the way he thinks. Field Marshal Burhanu Jula, once a prisoner of war, now a puppet, just revealed more about Abi's regime than he intended. Abi the Jula ዝብሎ ዘሎ ንሕና ህዝብና ከምዚ ከዳዕ ነካሎት መጋበርያ ኣብ ምዃን ዝጎይ እዩ። ኣብ ግብፂ እኮ ብገንዘብ ሰብ ክንቆፅር ኣይንኽእልን ኢና። ኣብ ስዑድያ እኮ ወላ እንተደለኻ ኢኻ ዘይትረክብ፣ ኣብ ኤሮጳ ኣይትረክብን፣ ኣብ ጃፓን፣ ኣብ ራሽያ፣ ኣብ ቻይና ኣይትረክብን ኢኻ። ካልኦት ሃገሮም ይፈትው እዮም። ኣባና ግን ናብ ኣይሲስ ተኸደ፣ ናብ አልሸባብ ተኸድካ፣ ናብ ሱዳን ተኸድካ፣ ሕጂ ድማ ምስ ሻዕብያ ክቁፀሩ ዝኽእሉስ መሊኦም ኣለዉ ናይ ዝብል ዘሎ ተሓቂ ግን he tried to gaslight Ethiopians claiming they are emotional and easily manipulated by foreign powers, but he is describing his own regime, not the people. Let's break it down. Facts over propaganda. ስለዚ መጀመርያ ዝብል ዘሎ ነቶም ኢትዮጵያውያን ብቐሊሉ ዝቁፀሩ ስምዒታውያን ንረብሓ ኢሎም ኣንጻር ሃገሮም ዝኸዱ ምዃኖም እዩ ዝነግር ዘሎ ተሓቂ ግን ናቱ ወያናታ ንሓማታ እዩ። እቲ ሓቂ ንነፍሱ ነቲ ስርዓት ንሱ ዝሰርሓሉ ዘሎ እንታይ እዩ ዝነግር ዘሎ እምበር ዛዕባ ህዝቢ ይኮነን። ጭብጢ ብጭብጢ ክንዛረብ ስምዒት ገዲፍና ብጭብጢ ንእቶ ኢለ ቁፅሪ ሓደ 4 ኪሎ 10 ቢልዮን ናይ ፓላስ ፋንታዚ ይሰርሕ ኣሎ። Abiy built a vanity project worth 10 billion, claiming it's donor funded. Everyone knows there is no such a thing as free lunch. ስለዚ Abiy Ahmed ብልዕሊ 10 ቢልዮን ዝሰርሑ ዘሎ ፓላስ ራሒ ካበይ ምፂኻ እቲ ገንዘብ ምስ በልዎ ንዓኹም ዝመልከት ኣይኮነን እዚ ካልኦት ዝሃቡኒ እዮም ይብል ኣሎ። ብናፃ ገንዘብ ክበዝ ዝኽእል 10 ቢልዮን ክበዝ ዝኽእል ሓይሊ ኣሎ ኖ መጋበርያ ስለ ዝኾነ ገንዘብ ትዋሃብ ናይ ናፃ ምሳሕ የለን ኣጀንዳ ናይ ካልኦት ክሰርሕ። ስለዚ ብዓብዩ መራሕናቱ ብገንዘብ ዝተቆፀረ ብወቅዕ ድማ ዝተፈለጠ መጋበርያ ምዃኑ እናፈለጠ ንህዝቢ ኢትዮጵያውያን ወይ ናምሓሩ ወይ ንተጋሩ ክፀርፍ ዝፍትን ዘሎ በንፃሩ ካልእ እዚ ቁፅሪ ሓደ ጥቕሲ ጭብጢ ካልኣይ begging France to recolonize the Horn as West Africa kicks out France. Abiy invites in ንፈረንሳ ቡርኪና ፋሶ ማሊ ኒጀር ጫድ ካልኦት ሃገራት ውፅልና እቲ ትገብርዎ ዘሎም ናይ ኢድ ኣዙር መግዛእቲ ይብቃዕ ኢሎም ክሰጓ ከሎ አብይ ኣሕመድ ቀይሕ መንፀፍ አንፂፉ ንዓቶ ይብሎ ኣሎ። ኣብ ኣፍሪካ ማለት ንፈረንሳን ንካልኦት ኤሮፓን ክሰጉ ከላ ዌልካም ናበለ ዝፅበ ዘሎ እዩ ዝዕድም ዘሎ እዩ። ስለዚ መጋበርያ ምዃኑ ብግልፂ ንኣፍሪካ እውን ዘፍለጠ እዩ። ሪቨርስ ሊበሬሽን ኢትዮጵያ ዲዘርቭስ ቤተር። ስለዚ ኢትዮጵያ እቲ ካልእ ሰብ ኣይኮነን ዝገብር ዘሎ ንሱ እዩ ቀዳማይ መጋበርያ። ቁፅሪ 3 handing Ethiopia to Bill Gates. Abiy is letting Gates control Ethiopia's agriculture and healthcare while the world exposes Gates' dangerous agendas. Bill Gates ተኸይትከ ዓለም ምልእቲ ቢል ጌትስ ኣብ መግቦምን ኣብ ጥዕንኦምን ከይኣቱ kitፍኣልና ክብልዎ ከሎ አብይ ኣሕመድ ቀይሕ መንፀፍ አንፂፉ ንመግብና ንሕርሻና ንጥዕናና ተቆፃፀረ ኢልዎ ኣሎ። ስለዚ ፍሉይ ሰርቲፊኬት ይባ ኣብ ዓለምና ዝበለፅካ ኢኻ ንዓ ድሌትካ ግበራ ኢትዮጵያ ኢሉ ንሓደ ሓደገኛ ሰብ ዝዕድም ዘሎ። ስለዚ መን መጋበርያ መን ይኸን መን ክወራ ዘይሉ ክንፈልጥ ኣለና። ቁፅሪ 4 ድማ buying drones to kill his own people instead of feeding the hungry or healing the sick. Abiy spends millions to bomb Amhara, Oromia and Tigray. ስለዚ ካብ ካልኦት ተለቂሑን ተመርቂሑን ድሮናት ኣምፅኡ ኣብ ሃገሩ ዝጥቀም ዘሎ መራሒ እዚ ኣክንዲ ንጥዑመያቱን ሕሙማቱን ዘይተማሃሩን ክምህር ዝፍትን
ንህዝቡ ዘሳቅ ዘሎ መራሒ እዩ ስለዚ መጋበርያ ምዃን ካብ ዝንላዕሊ ትርጉም ክህልዎ ይክእልኒ ኢለ ኣለኹ who is really sold out to foreign interests many ንወፃኢ ተሸይጡ ዘሎ ናብ ሻዕብያ ተሸይጦም ዘገለ ዝብሎም ዘሎ ኣቢየን ጁላ puppets of external forces they are destabilizing Ethiopia and the Horn Ethiopia are resisting from Amhara to Tigray to Oromia ስለዚ ኣቢን ጁላን ካልኦት ካድረታቱን እዮም ዝተሸጡ ነቲ ዞባና ንኢትዮጵያ ኮነ ንዞባና ርቃት ከሊኦም ዘለዉ ሰብ እዮም ኢትዮጵያውያን ድማ ነዚ ኩነታት እዚ ንረብሓ ናይ ህዝቦም እዮም ዝቃለሱ ዘለዉ ኣብ ኣምሓራ ይኹን ኣብ ትግራይ ከምኡውን ኣብ ኦሮምያ ፋይናል ዋርኒንግ don't let Ethiopia become another Yemen, Libya or Sudan. ስለዚ ካልኦት ናይ ወፃኢ ሓይልታት ንሊብያ ዝገበርዋ ንየመን ዝገበርዋ ጅን ሱዳን ዝገበርዋ ዘለዉ ኢትዮጵያ ከምኡ ክትከውን ከተፍቅዱ የብልኩምን ዝብል ፃውዒት ገይረ ኣለኹ Abiy and Jula are marching the nation toward chaos. ስለዚ እዚኦም ክልቲኦም ብሓደ ኮይኖም ነቲ ሃገር ናብ ጥፍኣት ይመርሕዋ ኣለዉ It's time for the region and the people to stand with freedom fighters before it's too late. ስለዚ እቲ ፅምዶ ንብሎ ዘለና ድማ exactly ነዚ ሓይሊ እዚ ነቲ ዞባ ከይረበሸ ከሎ ኩሉ ሰብ ኣብ ጎኖም ደው እንተበለ ሰናይ ነገር ይገብር ብዝብል መደምደምታ ገይረሉ ኣለኹ ኣብ ኤክስፖስ ገይረ ኣለኹ ፕሊዝ ሼር ግበርዋ ምክንያቱ እታ ኣጀንዳ ንሕና እውን መልሲ ክንህብ ስለ ዘለና ንቐፅል ሕጂ ናብቲ ናይ ዓለም ዜና The parade to commemorate the U.S. Army's 250th anniversary. I have some of the key numbers next to me. 6,600 soldiers will be a part of this. There will be about 150 Army vehicles, including different types of tanks, and 50 aircraft as well. Army officials say it will cost between $25 and $45 million. This, keep in mind, is an expenditure by an administration trying to cut costs. Now, the last time the U.S. held a military parade was way back in 1991. All right, this is 34 years ago, and it marked the end of the Gulf War. And according to the Washington Post, ከም ንሪኦ ዘለና ዶናልድ ትራምፕ ከም ካልኦት ቀዲሑ ሓደ ዓብይ ወታደራዊ ምርኢት ንክገብር ይዳሎ ከም ዘሎን ሚሊታሪ ፓራድ ወይ ኣርሚ ፓራድ ክገብር ይዳሎ ከም ዘሎን ኣብኡ ድማ 6,000 ሰራዊት 150 ቪክልስ ከምኡ ድማ 50 ነፈርቲ ክሳተፋ ምዃነን እዚ ድማ ናይ ኣሜሪካ 250 ዓመት ንምፅምባል እዩ ዝኸውን ዘሎ ግን ኣብ ልዕሊኡ ድማ ንምንታይ እዩ እቲ ዝግበር ዘሎ እቲ ስራሕ ኣብይ ኣሕመድ ዶናልድ ትራምፕ ካብ ካልኦት ስለ ዝቐንዕ ካብ መን ይቐንዕ እንድሕር ኢልና ድማ ነዚኣቶም ተወዳዲሩ ምስ ካልኦት ዓቕሚ ናይ ኣሜሪካ ምስ ካልእ ከወዳድር ስለ ዝደሊ እዩ ቆልዓ ስለ ዝኾነ ወይ እውን የድልየ እውን እዚ ናይ ቻይና ይረአይቦ ነዚ ወታደራዊ ዓቕሚ ወይ ከዓ ወታደራዊ ማርሽንግ ናይ ቻይና ክርኢ ከሎ ዶናልድ ትራምፕ ናይ ብሓቂ ከም ዝቐንዕ ርግፀኛ ኮይነ ክነግር ክእል እያ ዶናልድ ትራምፕ ናይ ሲምፕሊስቲክ ኣተሓሳስባ ስለ ዘሎ ነዚ ናይ ብሓቂ ሰሓቢ ዝኾነ ወታደራዊ ምርኢት ናይ በዓል ቻይና ከምኡውን ናይ ራሻ ክርኢ ከሎ ኩሉ ግዜ ከም ዝቐንዕ ፍሉጥ እዩ ስለዚ ካብ ቻይና ካብ ራሻ ካብ በዓል ኢራን ካብ ካልኦት ዝግበር እናርኣየ ከሎ ንሱ ድማ ገለ ነገር ኣብዚ ግንቦት 9 ድዩ ዋላ ገለ ኣብ ራሻ ቪክቶሪ ደይ ተፀምዲሉ ነይሩ ስለዚ ናይ ራሻ ፍሉይ ዝኾነ ምርኢት ነይሩ ናይ ቻይና ቅድሚኡ ቀፃሊ ዓመት ዝግበር ሓያል ዝኾነ መሳጢ ዝኾነ ወታደራዊ ምርኢት ኣሎ ዝትሪእዎ ዘለኹም እንጂ ናይ ቻይና እዩ ዓቅራ ሓይስ ናይ ቻይና መስመራይዚንግ እዩ ናይ ብሓቂ መሳጢ ዝኾነ ወታደራዊ ምርኢት እዮም ዝገብሩ እቲ ኣሰኣእላ ይኹን ኣከዳድና ይኹን እቲ ሰብ ይኹን ሰብ ድን ወላ ማሽን ፍፁም ኣብሶሉት ፐርፌክሽን ዘለዎ ወታደራዊ ምርኢት እዮም ዝገብሩ ከምዚ ዓይነት ክገብሩ ይኽእሉ ዶቶም ሰራዊቱ ዊ ኣር ኪሪየስ ክንሪኦም ኢና ክንምንታይ ምዕቡል ዝኾነ ነገር ክገብሩ ይኽእሉ ክንሪኦም ክንፍትን ኢና እዚ ናይ ቻይና ክኾን ከሎ ኣብ ናይ ራሻ ክንሰግር ከለና እውን ኣብዚ ኣለ መስለኒ እዚ ከዓ እዚ ናይ ቻይና እዩ ናይ ራሻ እዚ ከዓ ናይ ራሻ እዩ ኣብዚ ፓራድ ቪክቶሪ ደይ ዝገብርዎ እዩ ናይ ራሻ ስለዚ ሃገራት ኤርትራ መዓልቲ ናፅነት ኩሉ ግዜ ከምዚ ዓይነት ማርሽን ትገብር እያ እዚ ከዓ ትርጉም ኣለዎ ሓደ ናይቲ ሰራዊትካ ፅልዋ ኣበርክቶ ኣብቲ ሃገር ኣብቲ ዝዓበየ በዓል መድረክ ክወሃቦ ክኽእል ኣለዎ ሰራዊት ማለት ነቲ ሃገር ንክትህሉ ንክትቅፅል ዝገብር ኣገዳሲ ባእታ ከም ምዃኑ መጠን ድሕሪ መጋረጃ ጥራይ ዝጓሓፍ ዘይኮነ ኣብቲ ዝበለፀን ዝዓበየን ዕለት ቀዳማይ ቦታ ዝወሃቦ ምዃኑ ከተንፀባርቆ ክትክእል ኣለካ ሰራዊት ማለት መጠን ሓያል ሰራዊት ከ ሃገርካ ትዕይል ብፍላይ ንኣትዎ ዘለና መድረክ ናይ ሰራዊት ኣስተዋፅኦ ናይ ሰራዊት ተራ ዓብይ ክኸውን ስለዚ ነዚ ስለ ዝረኣየ ይመስለኒ ዶናልድ ትራምፕ ምስ ናይ ራሻ ዝወዳደር ወይ እውን ምስ በዓል ናይ ቻይና ዝወዳደር ወታደራዊ ምርኢት ንክገብር ገንዘብ ኣብ ካልእ ሰይፍ ክገብር እየ እናበለ ከሎ ብዙሕ እዩ ዝፍትን ዘሎ ካብ ወታደራዊ ዓቕሚ ከይወፃና ከለና ድማ ኣብዚ እዋን እዚ ሓድሽ ሓበሬታ እውን ይወፅእ ኣሎ
حبريتا لنكنا متيا زلا كنرينا سادما زي وتهدروا عقمنا تشاينا زغلص Amid escalating tensions with the United States, China has revealed key details of its nuclear missile program for the first time. State broadcaster CCTV disclosed specifics about the DF-5, one of China's main intercontinental ballistic missiles. China's nuclear program has long been secretive, rarely sharing details on missile capabilities or deployment. The DF-5 is a two-stage missile capable of delivering a massive nuclear warhead with a yield of 3 to 4 megatons. This explosive power is roughly 200 times warhead with a yield of 3 to 4 megatons. This explosive power is roughly 200 times greater than the atomic bombs dropped on Hiroshima and Nagasaki in World War II, as per reports. حفشا كم زنريو زلنا تشاينا بزعبا نيكولراوي أصواراتان عقمناتون بقعتناتون كتزارب جميرالا ننوح رحكات كخيط زخل بزح علاماتنا أمريكا كهرم زخل ترايدي كونس نتي أب شن شاتم 245 أب تشاينا أب جابان أب هيروشيما ناغاساكي زورده كابو كلتا ميتي عزفناتو زخونه أبيت زلونا تينتي نايتو تقواسن ناي معناو عقمو كم زلونا يتنقر دلا زلمان تايز نقرنا زلو I don't know كندق زي من زعلمنا كتف وازفتنو زلو I don't know زي نقر زي أولا كفيلهم نزح جزلو الرسني كدو وانت زي كيلهم كم دق سبات كابزا بلانيت زيا كنت أفن خلينا إيلو زاربو إلى ماسك كوننات كونا لو زخل تخللو نسون نتوم زفتوا من نام مارس نكاك عزوم يزقواي زلو ممكن مخادو ديو كمو خقاتم ويا دحر مخادو we don't know جن بحفشة إزي حجزلو وتحضروا عقمنا علمنا ناي بحكي ولا بزعبة وتدرنا زي تقدس تقين كون سكات كفترة الكازخل درجان عقمن بقعتن أبزل وين زلنا زخول بقعتنا هلا ودما رسون زخونه وددرن متفنانن متمماتن زلوا مدرخ مسموخانو دما نتزلو حدقة زقددن زبرت أني قبرو سلازي أتوم صلوت تقبرو ناب أملاح قرب زبالكم سبات اللهم يقوم بروحات سبات اللهم يقوم أسلامكم كريستيانكم صلوت قبرو تاب تقول للسم زبلو زلو من هالبات صلوتكم كحيل غليو من هالبات ناي وحدات صلوت ونزا بلانيت ناتنا كتحنا يخل تخل سلازغل صلوت قبر كالكم قبر نخل نجر سلازي يله إذا بإيدنا يكونن أب قتصرنا ونا يكونن سلازي زلنا مدرخ العلتن كغزل اليو ناي بحكي أشياء قال زغنا وتهدراوي من قصات نرلنا متفنان راشا مس أبي يوكرين مس أمريكا تقبر زلا مس أوروبا تقبر زلا أب إيران إسرائيل تبقيش زلو حتى جنيا كينات باكستان مسندز قبرو زلو أمريكا مس تشاينا قبرو زلو I mean تليستا أزينو وحيو أب أفريقيا دما أبزخت كابو تايف زلو كم عينت متفنان لذي إذا كنتات زنابي قصك خيد غل لذي إمارات أبزوبانا قبرو زلو كالو تحيلتات متتاوز قبرو زلو كل دمير كطريقة things are getting really serious and كلنا كنا سؤال لنا اسكده عن كابتنا إذا كنا ضمانة تكنولوجيا نزقر Crazy. I've seen driverless cars, but never a driverless truck carrying containers. There is no driver here. Just look at that. Look at the wheel turning on its own. كم زتري وزلهم تكنولوجي أب تشاينا زلو guys نالبات إذا نجرزي أنا كم positive ندريو مغنياتو تانس قبر زلو خصنا نجزيو سام كتكو أيكونون زبل إمنات علني تتكيوم ندما يتكملوا سلزلون بعليونا بسرعة بزوي إذا قال ليزلوتي artificial intelligence هذا معلت دما نعيد مثل سريهم لتسرعي من تلو خونيهم أمين كل نجرز كالي من زنايلوم تكنولوجي أتوم صراحكم بفلاي تراك درايفرز ماكينات زورو زلهم كابلو من الصباح ده يكون مزجزية كغير سلزغل نتكونتات أستوعب الكبرى أيوة كتقمون كلوا يغلي سلزي تقمن كلوا سلزغل كلوا يغلي ده يكون استقمل لويه سلازي إذا ودباتنا تشاينا تعقمنا توتي عبيتنا يتسرحوسي بس تكنولوجي جيرون بزن مخاين ماكينة أوتيستا زي بالله المخاين عبيت مخاين عش مخاين ترى ديكونس عبيت مخاين فلاي نايت سعنت ناي عدنا ناي تراك ناي مقعزيا أوتوبوسات كل يوم بزي ماكينة زقبروا زلو أمين إيرترا زعبت أجا كلوا زغلي معدناتنا مستزلنا أفكار شغلة البنت كاك فتر غلي كتبت خلي خاجن أتيك بس واحد حزبنا سمعنا نقول مستزلنا سجاتات إيرترا أنت معبيلا أزيز سجاتات الزين إيرترا العل أجدا سنة كل وزغل كويس سمعني كابزي فانتازي وتيناجن حنتي مغرق بكم. So
Jason Derulo. What was the most amount of money that you made in a single year? Most amount of money that I've made in a single year, $30 million. For those that don't know, what industry did you decide to pursue a career in? So I started off in music. Music was my first foray into any kind of success. You know, I was obsessed with music as a kid. Are you a business owner? I am. So I own about 13 businesses now. 13 companies? Yes, sir. What business has made you the most money? You'll never be able to guess. What business? Car washes. Car washes. Car washes. እዚ ትሪእዎ ዘለኹም ጃስቲን ደሩሎ ይበሃል ሓደ ካብቶም ህቡባት ደረፍቲ ናይ ኣሜሪካ እዩ መብዛሕቲ ግዜ ደራፋይ ናይ ሆሊውድ ፊልሚ ገለ ሰብ ክርኢ ከሎ ከምኡ ደራፋይ ክኸውን ከምኡ ሙዚቀኛ ወይ ስነ ጥበበኛ ምስ ኮንካ ቡት ህትም ይመስሎ መብዛሕቶም ስነ ጥበበኛታት ወላ በኣሜሪካ ዘለው እወይ ቢልዮናት እዩ እዮም ግን ሃብታማት ኣይኮኑን እቶም ሪል ሃብታማት ደረፍቲ እንታይ እዮም ዝገብሩ ርእሱ ዘለዎ ማለት እዩ ናብ ቢዝነስ እዮም ዝኸዱ كندا بيزنس يونني لكم زي بدر فتاتنا تو قال ملسب كدان قيرو قال لك سعن تريو كل سب كم يمثلوا بعد there are only few people very intelligent زخون سبات ابنت زي حركه بامي 13 بيزنس صالنيلو اتزبلص اتاوز غبرل زلخه جرامي قال ملدش لما يكونن اتزبلص اتاوز غبرل زلو كاروش حصابيت ناي ماكينا كبابي 600 زخونه بوتاتات አለዎ اب امريكا اتزبلص ገንዘብ ዝትወሉ ድማ ሴክሲ ቢዝነስ አይኮነን ፋሽን ገለመለ ገለ ጥራይድ መስለሰብ نو مكينة محصابيو مكينة محصاب اتزبلص ገንዘብ ዝትወለይ ዝብል انا اجي ካብቶም ደረፍቲ መብዛሕቲ ግዜ ዘድንቆም ደረፍቲ ከለው ይኮኑ ናብ ቢዝነስ ምሳቶ የዘድንቆም አምነ ጄይዚ ዝባላሉ is a very intelligent investor ሓደ ካብቶም ቢሊዮነራት ደረፍቲ ብስነ ጥበብ አይኮናው በጽዩ በቢዝነስ ወላውን ሪሃና ዝጉሉ ደርፊ ብላ ብላ ዋርክ ክትብሉ ዒላ ወላ አምብሬላ ዶ ወላ ቦይዶ ወላ ገለዶ ዳያመንድ ዶ ክትብሉ ዒላ التريل حبتنا تكابي متيو اب بزنس بساتوت فاشن براندس كلا ملغيرا ناتا ديزاينر بزنس الله كم ناي انا ناي غلطاتن درف كمان غدي فاتو غليو بيلو من والو تملس درفي ترغم يبلوني لا ناب بزنس سغيرا سلازي كاب سنت ببنياتات ناب بزنس سغرو كلونا يزدلانه رافاي كوينكا فيلم اكتر كوينكا صبو درجه خدص تخليقا نترس خاطه تكيمكا ناب بزنس اتيخا بتزلكا صلوا نقدميت كتونچف نخمو نخدقبر دما فولي حساب ديكون ولا زول حسابات بناتكا براندن بناتكا ميلان نفعا سبات كوسيركا كم زي بعد جاستن درولو زخدو زول باي ذا واي زي سبزي قال لك كابتن قدامه تاع بيتكوين انفست قبري فيري انتليجنت كم درافايسي يفتوني رانغن كسع كندو اي ابدرفت بزح تقداسنت يبلين ناي بيزنس ستور ناتهم كحوسو خلوغن كبر لني معناته مبزحت ግዜ ጸለምት ልካ ከም ደርፌስካ ማይክሮፎን ሂስካ ኣብ ስቴጅ ኮለል ኢልካ ቡጥራይን ደቅና ክጸልዎም አይደልን ያኔ ሂኑ ከድሎም ዘሎም ጽልዋ ተጠቂሞም ናብ ቢዝነስ አትዮም አበይቲ ቢዝነስ ኢምፓየርስ ገሮም ማዓ ሰራሕተኛታት ገሮም ጽልዋን ስእሊ ናይ ጸለምትን ካብ ደርፍን ካብ ዘረባን ማይክሮፎን ወጻይ ካል ክገብሩኹም ዝኽእሉ ኣብ ስእሊ ክገብሩ ከለው እዚ ድማ ሓደ ካባቶም እዩ ናይ ብሓቂ ኣብ ክሪፕቶውን ካብቶም ቅድሚት حصور كله إنفست جيرو بوجيرو لعل تتوقع بريدشور بليونر تدي كوينا بزغربا بليونر كون زخليو زياتهم دمايم تم رول موديل كون زلوم زياتهم بتنايدر فم قال ملت رايزر لون قديفكم أبت بيزنس زلوم تسعيب نايم تم من ساعتنا كاباتهم بزح كتسلو خليهم ناي كم ديوم عينة ستوريز وين حدا جزء كم تسأل ليه. How many car washes do you own? So I own about 65 car washes now. 65 car washes. Why are car washes so profitable? يغرد تاشد شميتي لكون يرسوسان حمشتني. Car washes are amazing because essentially owning a piece of land, right? So obviously you're going to be making money on that. جزء تتصبيه نورمال حدا ناي سوفت وير كامباني قال ملك قبري خاطر تصبيه ناي كار واشسي بيزيك تداركا نورمال بزح زي كده سولي ما بزحتك زي دما مليونيراتن مالتي مليونيراتن علمنا نورمال بيزنس يزلهم لقدام تدي دلهم نايس ريت كامباني دي دلهم سيمبل مثلا كان اخا ما بزحتك زي بيزنس كبال كله بونلاين بديجيتال تراي غيرنا نغطرو نو ريل بيزنسز ريل بروبلم سولفز قبريم نزيد ما ابو قبر سلازرهبكو ناي بحكي احقي سني مالتيو نعشتو نخالوتن ارآيا كوني خليو إلي يامتيو I hope فتيخ እስከ ዛሬ ድረስ ጦርነቱን ህወሓት ጀመረ እያልን ሰሜን ህዝብ በመጠቃቱ ነው እያሉ እኔ ራሴ የኢትዮጵያም ህዝብ የምር የኢትዮጵያ ሉዓላዊነት ተደፈረ፣ ሰሜን ህዝብ ተጠቃ፣ ወታደሮቹ ላይ የደረሰውን ነገር በተመለከተ በጣም ዘግናኝ ነገር ታውቃላችሁ ስንሰማ እንደነበረ በወቅቱ ብዙዎቻችን ስራ ጥለን እንድንዘምት ያደረገን ምክንያት ወራና ናኖ ትግራይት የልቀበመሰኒ ሓደ ምስጢር እንዲወጪ ዘሎ ለንቀነ ንኢትዮጵያውያን ብዙሕ ሾክ ዝገብር ማለት እዩ እቲ ምስጢር ድማ እዚ ዓቢ ፖለቲከኛ ናይ ኦሮሞ ዝኾነ ዓቢ ድማ ደሳድዶ ዘሎ ኣገዳሲ ምስጢር ኣውፂሎ ብትግራይ ድማ ብብዙሓት ተጋሩን ካልኦት ኢትዮጵያውያን ድማ ብብዝሒ ይዝረበሉ ኣሎ ንሱ ድማ
እቲ ናይ ሰሜን እዚ ክህረም ከሎ ትግራይ ህወሓት ብዘበገሶ ኩናት ኢና ሃሪምናዮ ዝብል ዘረባ ዝነበረ እንታይ ክብሉ ጀሚሮም ኣለዉ ነቲ ናይ ትግራይ ኩናት ወይ እውን ነቲ ናይ ሰሜን እዚ ኩናት ንክኸውን ንደሊ ዝነበርና ዝደልዩ ዝነበሩ ብልፅግና ምዃኖም ይነግራሉ እንታይ ማለት እዚ a former senior official in Ethiopia's federal government, federal government, has publicly admitted that 2020 war on Tigray was deliberately provoked to target and purge ethnic Tigrayans, lending powerful confirmation to long-standing accusations by the Tigrayan leaders and international human rights groups. As then there is a former minister of peace and senior member of Prime Minister Abiy Ahmed's Prosperity Party said in a recently published interview that the federal government intentionally initiated the war in order to single out and provoke and remove Tigrayans from the Ethiopian armed forces. So, after Zarabana to observe Kod Geramalo, you think it is TPLF who started the war? Agenda is built alone. It's Alama Abiy Ahmedin Biltsignan, and I Oroma elite in Abu Zalla. It is Mikil Khalna Ethiopia. ANDF تبع مالتيو كل خالنا إثيوبيا بتجارة تعبليلو سلزنبرة أبي أحمد دماب سلطان مسمته نمكل خال كي حزاب إثيوبيا كنبر كم زي كل سلد فلزنبرة هيك قبر نيرو هذا عبد مخنيات جيل نيرو نتوم بمولهم تجارو كاب سلطانهم من وقحاف which تحري ودعنا تجارو دما قبل لهم حراز خطولو زولو تاكتيك مالتيو هذا قربا جنرال دحر جنرالات وصيهم هادي ممنا تبعله بورومو يتكኦም ከም ዘሎ ንርለና ስለዚ ነዚ ንምግባር ሓደ ዓቢ ምኽንያት ይደለ ነይሩ again this has nothing to do ምስ ኤርትራ እዚ ናይ ኣባ ኣጀንዳ እዩ ናይ ኤርትራ ኣይኮነን ስለዚ ኣብቲ ኩናት በዓላቶም ንሓትሕዶም ኣብ ልዕሊ ኣብ ውሽጦም ዝነበረ ተንኮልና ንሰምዕ ዘለና በቲ ኮይኑ በቲ ናይ ኤርትራ ክሳራ ከም ዘይነበረት ኩነታት ፅቡቅ ጌርና ንሓዞሞ ምስ ኤርትራ ዝተሓዝ ኩነታቱን የብሉን እዚ እጂ እንታይ እዩ ዝብል ዘሎ እዚ ብሓፈሻ እዚ ተገይሩ ዘሎ ኩነታት ዝበሃል ዘሎ እዚ ተፈቲኑ ዘሎ ነቶም ተጋሩ ካብቲ ካብ ዝኾነ ይኹን ራንክ ስልጣናት ዝነበሮም ኣብቲ ወታደራዊ ስለያዊ መርበባት ናይ ኢትዮጵያ ካብ ሰራዊት ናይ ኢትዮጵያ ክትምሕቅቆም እንተኮይንካ ምክንያት ክትገብር ኣለካ ምክንያት ድማ ህወሓት ንሰራዊት ናይ ኢትዮጵያ ሃሪሞ እጂ ኣነ ሃረሞን ይብል ኣሎ እዚ ሓደ ካብቶም ፖለቲከኛታት ይደውፅ ዘሎ ዕላማ ነይርዎም እቲ ዕላማ ብኸመይ ተተግቢሩ ኣይኮነን ትሕቶ ብኸመይ ተገይሩ ካልእ ኣርስቲ ኣብ ኩናት ድራነ ብሓፈሻ ግን ሰራዊት ናይ ትግራይ ከም ዝተሃረሙን مستعرم مخنيات مستفترة دما نبمولهم سراويت باش حد قصر سراويتن حلفتن ناي تግራይ መበቆል ዘሎም ኣብ ወታደራዊ ጥራይ ዘይኮነስ ወላ ኣብ ሲቪላዊ ዝነበሩ ብምሎም ፐርጅ ማለት ካብ ስልጣን ብሓይሊ ጉሒፍካ ንገሊኦም ኣብ እስር ቤት ንገሊኦም ድማ ብዘይ ገለመለ ኣብ ጉሒፎም ማለት እዩ ቦቶም ድማ በኦሮሞን በአምሓራን ተኪዮም ማለት እዩ ስለዚ ነቲ ትግራይ ሲስተማቲካሊ ካብቲ ሲስተም ናይቲ መንግስቲ ወታደራዊ ስታብሊሽመንት ጠቕሊሎም ኣልዮሞ በዓል ጆን መንጋግዲ ወላ ጆን ገያፅ ዝበሃል ድማ ሎሚ ተመሊሶም ቦታ ንክረኽቡ ምስ ኣቢ ኢዱ ድሳለሙ ዘለዎ እዮም ጌታ ዋላቲ ጻድቃን ኢልካ ደገለዶ ስለዚ እቲ ንሪኦ ዘለና እዚ ተሓቂ ካብኣቶም ካብ ውሽጦም ይወፅእ ዘሎ we have no other way to single out ethnic Tigrayans ብጀካት ናይ ብከምዚ ዓይነት መንገዲ ተደይ ኮይኑ ብካልእ መንገዲ ንተጋሩ ካብ ሰራዊት ክትዓልዮም ከቢድ ነይሩ Taye said during an interview with Horn Observer record shortly before his arrest እዚኣ ኢንተርቪው እዚኣ ድማ ምናልባት ብሰንኪ እዚኣ ይተኣሲሩ ዘሎ ክትፈልጡ ዘለኩም እስር ቤት ያትዩ ዘሎ ሕጂ كقدم مسارو زوجت ينيرا. He added that the attack on the Army's Northern Command, which the government had blamed on the Tigray, the TPLF to justify its military assault, was used as a pretext to justify a mass purge. Okay, the attack. الجري وبزي. التمتكعتي تجارو كم زجبر ويز نجرزله هو حات. نتام مخنيات التياتو تقييمهم جن بمولو تسر ناي تجراي سراويت ولا ونمس إثيوبيا خوينك قاعدة زلز نبرة وانت نبرة بمولو مخنيات تقييمهم كابتي سلطانات ناتهم كم زعلي ومن كم زجوا حف ومن هاي admission echoes a previously leaked audio recording of Brigadier General Taye Ayalo Tesfaye Ayalo a senior ADF commander who was heard saying we have to clean out our insiders even if they may be good people among them. We can't differentiate, so we excluded them from during the work. ስለዚህ እቲ ኩነታት ምስራና ጥዑያት ሰባት ነይሮም ክኾኑ ኩሎም ግን ክንፈልዮም ስለዘይ ንኽእሉ ኩሎም ግሒትና እቶም ተጋሩ ኤስታብሊሽመንት ነዚያ ዝገበሩ እስኪ እንታይ የዘክረካ እስኪ ሕብሪ ዓይኖም ደስ ዘይበለና ኩሎም ክንግልፎም ኢና ክብል ከሎ መለስ ደሰይም ቃል እያ ተጠቂሞም ለምሶም ከዓ ሕብሪ ዓይንኹም ደስ ዘይበለና
ጥዑይኩን ሕማምኩን ኣይግድሰናኒ ብኩልኩም ካብቲ ቦታ ክናለኩም ኣለና we had to clean them ካብቲ ውሽጢ ሲስተም ግሕጥና ከነውፅኦም ኣለና ዝብል ዘረባ ነይሩ ስለዚ እዚ ነፍሱ ዝኻለ ኩነታት ይትፈጥር ዘሎ the war was a premeditated genocidal campaign ስለዚ from the outset of the war Tigrayan leaders and civil society maintained that ናይ ትግራይ ተሓሳስባቱ ኩናት ደይመደይ ተባሂሉ ዝተሃንፀ ዝተመደበ ከም ዝነበረን Tigrayans in the army, civil service and society were systematically purged, imprisoned or killed. كل ذي نجار زجبان زي تجارب. منكش إثيوبيا يجير لهم قبل اليوم. نبي يرترات رئيس الوزراء أمت مغنياتهم أنا أير دعنني. أكيد تجبره كاب سراوي تكون كاب سيفيل كاب كل مداياتنا يكون طبعا إثيوبيا محيقوا زوج أمن زوج حفمن منكش إثيوبيا كم زنبرن. The federal government used single siege warfare قبل اليوم كل عصوان كبانجيرو نتزبي coordinate مسير ترى خوينو سامحرا خوينو ما هري من الناس والوزلون again منكش إثيوبيا يجير وزي independent investigations including زي again زي نفسه زخالة زربان بأسك فتر زخل ويون بزح نوت زفتري زت مالي نيرو لو ما خنت له أبي بتحم له سمع بزي هايلو حقه منقص له سرعات بزلوا من قدي وري ركح حسكاي يكون كان ريفرندم تبل زدل خايس مسسفر كاي يكون كان ريفرندم تبل سرعات حقنا له إذا خوانا كان تجراي نمشيرراف نمبتتأس حزب تجراي نمدخام زجبر سرح تومناتهم لؤقات زخانو فتسموات العقم بسيلوميم كمود بين فتسمون أين قبلون سرعات حقن بزلوا من قدي إنا خنكيد عالم بزفلت أو من قدي إنا خنكيد زبل إمنات يزلنا سلازي حزك موشتنا أو وشتنا نبزاس من معزية بس إحنا لنا أوشتنا بزاس من معزية بس إحنا لا نودينا إنا نبجبوت تجوارا ومن كسقاس نمخد حوحات من قصة تجراي جزيهم محدار نايسراوي تمرد حليف كون نبجبوت تلمي ولا كان سجرنبر نحنا بيننا نفتصمو إنا مالت جن أيكونا تدارا دار خالنا بعفشة كونتات ناي تجراي انتاي كم زمسل زلو بيمان نتقامن نريول لنا I think حنت زربا أبز تجراي قاتي موم زلو بحثر زبادة زقاليت والله تاريخ تجراي أنا تابز قادن نا أنينا وكابن ردو ولا من إيطاليان جزء باندات تنور جلسوات حزق قطنا مس باندات ناي تجراي تناي مجمر يا فيز كومزي بتاريخ بزح باندا أو تجراي ترأي أي فلت نفتح له في 17 عام جلسوات يوم دقوا صورين حزقن ما عتهم شيء قدموا لي خسره حيل الله ابزي بعفشا تግራይ ኣብ ብዙሕ ናይ ባንዳታት ፀገም ወዲቃ ከምዘላ ኢና ንርኢ ዘለና ሓደ ነገር ኣብዚ ለንቀነ ምናልባት ኣብ ጽምዶ ሓዳሽ ቪድዮ ውን ከም ዝራናዮ ነገር ኣብ በዝግነ ለና እንምን ነበር ነፃ ነገር እዩ ዳርካ سنة زمن أبن ودي محل خوجه محل كمية غيرنا كمية أبدي جلب ولنا أبدي جلبنا أبدي جلب ولهم أبدي جلب أبهم كمزين نتفعلنا نتوسبنا نتمكر سبنا النسأنا كمزين لا نتحاوس كتبنا كلهم كمتون من نبنا سنة نجر زمن بتشو مالك ساعتين بالحتين بحري سنة سبينا بحري تولنا هنا بحري تول سبنا هنا تفعلنا نبنا وزب زرعنا نزيابير كمسكن نقول نزيابيرنا نمسك زنريو زلنا نايزوم حزبي ركب امنغو غودبو حزب تግራይን ኤርትራን ዝግበር ዘሎ ርክብ ንመብዛሕቱ ደላይ ሰላም ተስፋ ዝሃበ ተስፋ ናይ ሓጎስ ወይ ውን ንገለገለ ሰብ ድማ ስምዒታውን ክኸውን ዝገብር ዘሎ እዩ ምክንያቱ ንዓመታት ተዓጊቱ ዝነበረ ህዝቢ ጎረባብቲ ዝኾነ ህዝቢ ኣብ ዝኾነ ይኹን ጎረባብቲ ከምዚ ኢሉ ተዓፅዩ ነይሩ ክኸፈተሉ ከሎ ዝያዳ ኣብ ጎረቤት ዘሎ ህዝቢ ዘርእዮ ምትእስሳር እዩ ንመብዛሕቱ ሰብ ዘገርም ማለት እዩ بكل دوبات مالتيو حجين ريو زلنا كونتات ازي نمانم كحقو سي زقبا نو تطول ناي بيبي ناي بلتقنا كادرتات زبلو زلو سمعو رجانو የቲፒኤልኤፍና የሻዕቢያ ግንኙነት በደንብ መልክ በያዘ መልኩ በደንብ በተጠና መልኩ ነገሮች እየሄዱ እንደሆነ ማሳያዎችን መዘርዘር ይቻላል። መጀመሪያ በአርቲስት ደረጃ በዘፋኞች ደረጃ ግንኙነት ተፈጠረ። ከዛ ቀስ ብሎ አክቲቪስቶች መጡ፣ ነስታይን መጡ። አሁን ደግሞ ሶስተኛ ደግሞ በህዝብ ደረጃ ቀጥታ ህዝብ ድንበርን አልፎ የሻዕቢያን ወይም ደግሞ የኤርትራን
የነጻነት ቀን ለማክበር በሚል ህዝብ ለህዝብ ግንኙነት ተመልክተናል። ራይት ሶ ተአገባብ ስቴፕ ባይ ስቴፕ ይኸይድ ከም ዘሎ እዮም ዝርኢ ዘለው ስቴፕ ባይ ስቴፕ ትክክለኛ ሰላም ድማ ብኸመይ ክኸይድ ዘለዎ ሃንደበት ዘይኮነ ቀስ ብቀስ ጀመርት ለው ቦም ገሪ ዝኸይድ ኦኬ ፋይን where is the problem ኖርማላይዜሽን የሚባለውን ሂደት በትክክል ደረጃውን በጠበቀ መልኩ ግንኙነቱ እየተሳለጠ እንደሄደ ማሳያ ነው። ጽምዶም ትልቅ አስተዋጽኦ እየሰራ ነው። ጽምዶ በዚህ በዲጂታል ክንፉ ጽምዶ እያሉ ነው። የሻዕቢያ ጽምዶ ትልቅ ፑሽንግ ፋክተር ሆኖ እያገለገለ ነው። የሻዕቢያ ዲጂታል ሚዲያዎችም ይህን ነገር ከፍ አድርገው በትክክል ሲያዜሙት አይተናል። የኤርትራና የትግራይ ህዝብን እርስ በርስ ግንኙነት በሚል መልኩ ማለት ነው። በጣም የሚያሳዝነው ጽምዶ ብለው መድረኩ ላይ ህዝብ ለህዝብ ግንኙነት ተብሎ የሻዕቢያ የኤርትራ ባንዲራና የወያኔ ባንዲራ ነው ዳራ የተቀመጠው እና በቃ ትግራይ እንደው በፊዚካሊ ኢትዮጵያ ውስጥ አለች እንጂ በመንፈስ ደረጃ የኢትዮጵያ አካል አለች። አሁን የምናየው ነገር ማለት ነው። እዛው ላይ ሕጂ እንቲ ትዘረባ ትሪእዎ ኣለኹም ኣብ መንጎ እቲ ህዝቢ ዝግበር ዘሎ እቲ ናይ ጽምዶ መንፈስ መጀመርያ ኣወል ክጅምር ከሎ ኣጀንዳ ሴተርስ ክንከውን ኣለና ኣጀንዳ ቴከርስ ከይኮናሲ ኣጀንዳ ተቐበልቲ ዘይኮናስ ኣጀንዳ ክንህብ ክንክል ኣለና ዝብል ሓሳብ ነይሩ። ሕጂ ክንሪኦ ከለና ግን እቲ ኩነታት እንታይ ዝብል ዘሎ ዳርጋ እቲ መስርሕ ናብ ዝበለፀ ደረጃ ከም ዝኸደን ካድረታት ድማ ንዓናይ ኮምፕሊመንት ዝበና ዘሎ ካድረ እኳ ኣይኮናን ግን እቶም ናይ ሻዕብያ ወይ ናይ ኤርትራ ኣክቲቪስትስ ወይ ከዓ ሚድያ ፐርሶናሊቲሲ ናይ ብሓቂ ነቲ ጽምዶ ዝበሃል ሲ ዝለዓለ ኣጀንዳን ብዝበርትዐ ነቲ ሚድያ ዶሚኔት ከም ዝገብሮ ጌርና ከም ዘለና ኮምፕሊመንት ዝበና ዘሎ ስለዚ ኣብ ጽምዶ ተሳቲፍካ ኣበርክቶ ትገብር ዘለካ ኩልካ ኮምፕሊመንት ዝወሃበካ ዘሎ ስራሕካ 4 ኪሎ ኣናዊሱ ንካድረታት ናይ ኣቢ ድንግርግር ከም ዘእተወሎምን ጥራይ ዘይኮነስ ኣባይታውን ክሰርሕ ከም ዝጀመረን ሬኮግናይዝ ዝገብርዎ ኣለዉ። ንቐፅል ከተነገሩ በህዝብ ለህዝብ ግንኙነቱ ላይ ከተነገሩ ዜናዎች ትኩረት የሚሳቡ ምንድን ነው? ጠላቶቻችን እርስ በርስ እንዳንገናኝ አድርገውን ነበረ። አሁን እርስ በርስ ተገናኘን። ትንሽ ፈገግ የሚያደርግ ነገር ነው። ጠላቶቻችን ላለፉት 30 ዓመታት ወያኔ ነው የኢትዮጵያን አድራጊ ፈጣሪ ነበረው። ከኢትዮጵያ ሰማይ በታች ያሉትን የፖለቲካ ሁነቶች በሙሉ ዘዋሪው ወያኔ ነበር እና ታዲያ ራሱ ሻዕቢያን አይዞሌት አድርጎ ወይ ደግሞ ከኤርትራ ጋር ያለው ግንኙነት በደንብ በዛ መልኩ እንዲሄድ አድርጎ ኢትዮጵያ ውስጥ ያለው የፖለቲካ ሁኔታ ሲዘውር የነበረን ኃይል እርሱን ወክለው ሄደው ጠላቶቻችን እንዳንገናኝ ያደረጉ ምን ልብ ወለድ ነው? የትኛው ጠላት ነው እንዳንገናኝ ያደረጋቸው? ድንግርግር ይልዎም ዘሎ ኦፍኮርስ ነገራት ይቀያየር እዩ ነገራት ከም ዝቀያየር ግን ወይ እውን ሰባትን መርሕነትን ባህርዮም ከም ዝቕይሩ ቀዳምነት ኣብነት ንስኹም እንድዩ ኣብይ ኣሕመድን ጃንዳናቱን እንደ ተቀዳማይ ኣብነት ኩላታ ዞባ ብዝበለፀ መንፈስን ብዝኸበረ መንፈስን ብኩሉ ዓይነት ብውዕዕ መንፈስ ተቐበልዎ መራሒ እንተላ ኣብ ቀርኒ ኣፍሪካ ካልኣይ እውን ዘሎ ይመስለኒ ኣብይ ኣሕመድ እዩ ነይሩ። እዚ ኩሉ ዓይነት ደገፍ ተገይሩሉ ጠላም ምዃኑ ንኩላ ኣብ ውሽጢ ኢትዮጵያ ንዘሎ ዓይነታት ምሎም ጠሊሙ ጎረባብቲ ድማ ንኩሎም ጠሊሙ አንጻር ኩሎም ክኸይድ ኢና ንሪኦ ዘለና። ስለዚ ከምኡ እንድሕር ገይሩ ህወሓት ዘለዎ መድረክ ስለ ንሪኦ ዘለና ማንም ሰብ ይሪኦ ኣሎ ንህወሓት ቀደም ህወሓት ኣብ 4 ኪሎ ከለ ካልእ መልክዕ ነይርዎ ሎሚ ህወሓት ኣብ ትግራይ ከሎ ግን ዘለዎ ኩነታት ንማንም ስቃት ኣይኮነን ልዕሊ ኩሉ ድማ እቲ ንዑ ክበልዕ ዝደሊ ዘሎ ነቲ ዞባ እውን ሰላምን ርግኣትን ከልዩ ዘሎ ሓይሊ ስለዝኾነ ኣብያቶም ጥራይ ኢንተርቴይን ንግበሮ ከሀገር አንጻር ባለፈኝ በደንብ ስላነሳ ነው። አሁን እሱ ጠቃሚ ኣብዚ ግን ሓደ ነገር ክርዳእና ክኽእል ኣሎ። ኣወል ስዕድ ሓንቲ ኣገዳሲ ዘረባ ሂቡ ነይሩ ስምዑ ኣስከብዚኣ ዘጸቢ የብልካን ሻዕብያ ኣይእውጅን እዩ ስርሑ ምስ ወደየ ይዝነግር እዛ ሓፍትና ጽቡቕ ዝተረዳእቶ ትመስል ሰሚዕና ንመለስ ሻዕብያ ሲ ክባእሰካ ኮኑ ኣይትሪኦም ኢኻ ተባኢሱ ኣባይታ ምሰውደቐካ ኢኻ ትሪኦ እዩ ደርጊ ኸንካ ኢልዎ ንሻዕብያ ሲ ኢልዎ ኣብ መሰረት ኣብ ታሕቲ ኣብ መሬት ደይኮንኩም ትሪእዎ ከንፍልሖ ኣብ ቦሎፎንኩም ምስ ደየበ ኢኹም ከተለልይዎ ትኽእሉ ሻዕብያ ክብገስ ከሎ ዘይኮነ ስሩሑ ፈፂሙ ክብለስ ከሎ ይስር ጽምዶና ናይ ሰላም ኢናት ብናይ ዲዛይን ክሰርሕዎ ይሓስቡ ኣለዉ ከም ብበልኩም ናይ ዘንጸላልወና ዘሎ ሓደጋ ንእሽቶ ኣብነት ክትኮነና ስምዕዎ እሞ እዚ ካብ ውሽጢ ኣኺቦም ከም ዝሰልኹም ሲሎም ዝፈነዎ ፕሮፓጋንዳ ሰሊኹ ዝበፅሐና መደንገፂ ሓበሬታ እዩ ዝብል ዝኸበርካ ህዝቢ ኤርትራ ኣብ ሓደጋ ኣለኻ ድማ ይብላ ርእስቱ በአብይ አሕመድ ዝምራሕ ብሔራዊ ደህንነት ኢትዮጵያ ኣብ ሂልተን ሆቴል ብለይቲ ብምሽጢር ተኣኪቦም ዝወሰንዎ ኣሰንባዲ ውሳኔ ኢሉ ይቕፅል።
أقدمك قدم خنات مجمارك نمانم كيس معك أبو حتير معلتي منقزتن سراويتن إيرترا كانت فولنا كما أبنت لمد زخوننا إلهم زغمطوا يبن حدا ني عرباتن إسرائيلنا يشد الشمعال توقع عرب ليق تاكيبا أبو حتير كزي إسرائيل زدفاتن كما غيرنا لإيرترا خنوقع لنا بحنت معلتي أطواراتن كم زدفاتو نحناون كما غيرنا فلما أطوارهم كتسيلنا نبعلهم كانت فوقهم لنا كلته أمريكاويان بجورج بوش كزي ناب إيراق كيدوم زقبروو أب سلسة معلتي ناي إيراق حيل عير ميسائلاتن تانكتاتن كتماتاتن كم زي نبرقيرهم نوانا ختما إيراق بغداد بمتاو سادام حسين سقيلهم كم زقبريوو نيرترا وقعها أسمرات قوتاتيركا نبريزيدنت إيسياس كم سادام حسين تنقبرو علنا إلهم وسينهم علو يبلت حبريتا ببلصقنا تمرح إثيوبيا بمشتر زغبروا أخيبا فلما بميسائل وحيل عيرن بدرون كوكع زلون استفلاليات شعات بوتاتات إيرترا دما يبل حدا أبسمرات تركب حيل عير إيرترا أبو زلوا خبروسيا استغزا ميغاتن كالوتن بحد غزي مدمساس بدرون كوكعن استفلالي كباب كرمان يبل كلته مصوع حيل بحرينا إيرترا عيرات زوافرالون زصغنالون بيز مصوع كم زي سرح يركا مدمساس بميسائلن بحيل عيرن كدمسس مقبر كاب دغه اصوار نخياتو مقبر سلسته سوا مسلطن بوتا خمس مرار حقيلو سلازركب كم زي نبر يركا معناو أربعة بدرك غزي براشاويان بمنግስት ኢትዮጵያ استسرح ججف عسب مصاري ندادي ناب إيرترا دفدف زي تصاري نداد خياتو بميسائلن بدرونن ملو بملو معناو حموشته دكم حرم أزز كامبي أب تحت مريت تقعيتو استسرحه بزح زلو أصوار استقمطلو كامب إنا مأززي مدمساس شدوشته يندع ميكانايزد كبت أصواراتن مخازينو خمتان كتات مدافعن كالوتن كبتن فوكوستن أصوارات زلو بميسائلن درونن معناو شوعته أمصوع زركب حرقي كونه حيل إلكتريك مكفافلي وانا ماخل ناب كلن كتماتات إيرترا زكفافل بدرون يخون مستفلالي ميسايلات معناو شمونته أم نغفز وصلو بزحي أصوار زركبهم دفعات بزحات تمزمازاتاتن زخونو دفعات اتي أبو زلو أصواراتن سراويتن بدمساس تشعته انبا تخيلو مقوطات ربوتا عبيت ساتلايت زلو نسون بميسايل حيل عيرن كم زي نبره مقبار بحيل عير جيرنا بميسايلاتن روكيتن جيرنا بدرونات جيرنا مسوقعنا يوم بدحريو لكع كم مرعى طرمبخا بيب بيب اندابلكا ابقدميت تسنحكا زهاد مسراويت الناس أركا أسمرا مقوطات يكاليو ويبل نيرتراويان اقدفن أحواتي كم حلال فوز للين هاي ولك أي ملأختي يبلتي سداد زا ملأختي حزب المنقزتن إيرترا حزودو تحشكا قبل يوم دليو دلو مسبلتقنا خوينكم عدنا مسيخم كتشوفونا كمان كخساب فابريكا ختصرفونا كلهم قدوفو لناكم نيرنا بولو حزي اتبال عسب مسيكم انهي بعلكم كالوو كنبلو مينا ايوزب اللذي ملأخت السدد يا سلازي خبركم حزبتات إيرتران تግራይን እዚ ተጻሒፉ ድራይኹሞ መልእኽቲ ዝመለኹ ኣምሲሎም ኣበዛና ከም ዝበፅሕ ዝገብርዎ ዘለው ፕሮፓጋንዳው ተለኹ ኣብይ ኣሕመድ ሓቂ ዲሓሶት ይከኣል ዶ ኣይከኣልን ግዜ ገዲፍና እዚ ንድፍግን እቲ ከይደቆሱ ዝሓልሞ ዘለው ንድፊ መቸም እዛ ሪፖርት እዚኣ ገለ ክፋልናታ ካብቶም ናይ ኢትዮጵያ ሓበሬታ ሚድያታት ኣምፅኤ ቀሪበያ ነይረ ያነ ጀነራሊ እዚ ዘረባታት እዚ ካብ ዜሮ ዝብገስ ከም ዘይኮነ ንፈልጥ ኢና the reason ሰሊኹ ዝወፅእ ዘሎ ድማ ባዕሎም እዮም ዘውፅዎ ዘለዉ ስለምንታይ የውፅዎ ኣለዉ ናተይ ገምጋሜ ዝብል ዘለኹ ክገብርዎ ስለ ዘይክእሉ ስለዚ ቴሮራይዝ ንምግባር እምበር ከምዚ ዓይነት ብቅዓት ተለካ ብፍፁም ኣይተውፅኦን ኢኻ እዚ ናይ መወዳእታ ከተውፅኦ ዘይብልካ ሓበሬታ እዚ ነይሩ ዘውፅዎ ዘለዉ ምክንያት ድማ ኣብ ህዝቢ ጭንቀትን ፍርህን ክፈጥሩ እምበር ክገብርዎ ዓቕሚ ስለ ዘይብሎም ናተይ ገምጋምኩም እዩ it's just the art of war ናይ ሳንሱ መፅሓፍኩም እያ ትብል ዘይብልካ እንተ ኮንካ ክትገብር ከም ትኽእል ኢኻ ክትዛረብ ዘለካ ክትገብር ትኽእል ተኮንካ ድማ ብፍፁም ክትገብር ከም ትኽእል ክትነግር የብልካ ኣሚን ኣብን ካድረታቱን ብርሃን ጁላ ነዚ ነገራት እዚ ይፈልጥዎ ዳይፈልጥዎን ናብ ካልእ ንገድፎ ግን ብሓፈሻ
እስኪ ሓንቲ ብዚ ናይ ፕሬዚደንት ኢሳያስ ሼር ዝገብርዋ ዘሎ ቪድዮ ስምዕዋ ብኩሉ ሲናሪዮታት ታደር ኮይንካ ብኩሉ ሲናሪዮታት ኣብ ግምት ተወቱ ምክትታል ኣሎ ስለያ ኣሎ ሰረ ስለያ ኣሎ ዝድልየካ ሓበሬታት ይክፍ ማዕረ ማዕሪኡ ከዓ ብእውነትካ ተረጋግፅ ናይ ምክልኻል ዓቕምና ብዙሕ ተሰክፍ እዮም ንኣብነካ ስረ ብዙሕ ነናቱ ግምታት ከም ዝሰበል ግን ንሕና ሃገራዊ ድሕነትና ሲ ዓብዪ ኣስኮላት ተምሃርናዮ ናይ ታሪክ ዝምሃረና ነገር እንድሕር ኣሎ ኮይኑ ምሓስ ኣይጠቅመናን ትማሊ ከምዚ ኮይኖም ኣለዉ ነደቂሞም ኣቢሎም በሃል ነበረ ተሪኻ እንታይ ሲና ተሰኣና የብልና ዝያዳ ጌርና ንኡ ከም ቀዳምነት ሰሪሕና ነተኻለ ኣብ ካልኣይ ሳልሳይ ደረጃ ንሰርሓሉ ምክንያት ቀድሉ ክሎም ትብድኹታት ናይ ሃገራዊ ድሕነትና እናኸበደ እንድሕር ኮይኑ ክንምክቶ ንኽእል ኢና ንኡ ደፍርሓና ነገር የለን ናይ ግድን ናይ ልምዓት መደባትና ብግቡእ ከነካይድ እንድሕር ኮይና ናይ ሃገራዊ ድሕነትና ጉዳይ እውን ኣወንዚፍና ክንከይድ ኣይንኽእልን ሃገራዊ ድሕነትና ናይ ብሓቂ ከነውሕሶ ክንክእል ኣለና ፅቡቅ ሰሪሕና ዝመፁና ብድቕታት መኪትና ኣብ ድሓን ኩነታት ኣለና ኢልና ክንዛረብ ንኽእልና ግን ዝውንዘፍ ደቂስካ ተሓድረሉ ጉዳይ ኣይኮነን ስለዚ ክልቲኦም እዚኣቶም ማዕረ ማዕረ ክነካይዶም ክንክእል ኣለና ከምዚ ትማሊ ዘጋጠመና ብድሆ ኣብ ዝሓለፈ 20 ዓመታት ዘጋጠመና ኣብ 30 ዓመታት ዘጋጠመና ንዕኦም ክንምክቶም ክንክእል ምእንቲ ናይ ሃገራዊ ድሕነትና ውሕስነት ግን ከነወንዝፎ ክንክእል የ እዚኣ ዘረባ ከም ትሰምዕዋ ዘለኹም ኣይ ቲንክ ፅቡቅ ገይሮም እዮም ቆሪፆማ ፕሬዚደንት ኤርትራ ብዛዕባ እዚ ዘሎ ኩነታት ምድላዋት ናይ ኤርትራ እንታይ ከም ዝመስል ምናልባት ዝኾነ ነገር ሓበሬታ ሂቡን እዮም ነፍስና ንኽእል ኢና ታሪክ ኣለና እያ ትብል እታ ዘረባ ናይ ፕሬዚደንት ኢሳያስ ግን እቲ ሓቂ ግን ገለ ካብቲ ኣነ ዘቕርብናዮ እዚ ወፂኡ ሰሊኹ ወፂኡ ዝበሃል ሓበሬታ ኣቢ ስለያ ናቱ ሓበሬታ ምዝርጋሕ እምበር ሓበሬታ ምእካብ ዝኽእል ኮይኑ ይስምዓንን ይስምዖ ኣብዚ እዚኡ ናይ መጀመርያ ባእሶም ኣፈላላይ ሰራዊት ትግራይ ክድዕኾም ከሎ እግሬ ውፅኑ ጉያ ክኾን ከሎ እግሬ ውፅኒ ኢሎም ጥረሖም ኣይጎየዩን ኤርትራውያን ናይ ኢትዮጵያ ኣፅዋር ግሒጦም እዮም ከይዶም ሓደ ትግራይ ዝነበረ ካልኣይ ከዓ ብኤርትራ ንእቶ ኢሎም ኣብ ኤርትራ ዝነበረ ሰራዊት ናይ ኢትዮጵያ ሒዝዎ ዝነበረ ፅዋር ኩሉ ከም ዘለዎ እዮም ኣትሪፎም ነጊርናኩም ኢና ሽዑ ይዞ ነጊርናኩም ኢና ከም ዘለዎ እዮም ኣትሪፎም ጥርሖም እዮም ሰዲዶም እዚኡ ፍሉይ ዝኾነ ጭቅጭቅ ይፈጥሩሎም እዮም ኢትዮጵያ መልስለይ እንተነኣሰ እዚአን እዚአን እንደኳ መልስለይ ኢላ ብፍሉይ ናይ ኣፅዋር ዝርዝር ሓቲታታ እያ ኤርትራ ዘይትሪፋቶ ኤርትራ ይሃበትን በፅዋሮም እዮም ክገጥምሎም እንተኮይኖም ሕዚ ማለት እዩ እቲ ሓደ ገፅ ጅግንነት እዩ ጎበዛት ኮይኖም ሕጂ ኣብዚ ዘላ ሃይለ ዝብለ ዘሎ ስጥረ ዘይኮነስ ብዙሕ ኣላ ኣብ ልዕሊ ዝውሰኽ ሓደ ኣብዘን ኣብ መራኽብ ናይ ኣዘርቤጃን መኣዝነን ስሒተን ልቦም ጠፊዎም ናብ ኤርትራ ዝኸዱ ተታሒዘን ዝነበራ እንታይ ሒዘን ከም ዝመፃን እንታይ ከም ዝነበረን ብሕጊ ኸ እንታይ ኩነታት ከም ዘሎ ተራእዩ ነይሩ ስለዚ ድሮናትን ናይ ድሮን ተተኳስን ሚሳይላትን ከም ዝነበረ ናይ ኣቢ ካድረታት እናበኸዩ እናነብዑን ኣብ ሶሻል ሚድያ ክዛረቡ ርኢናን ሰሚዕናን ኢና ኣብዚ ድማ ምፂና ኢና ካብ ዝተወስ ዘሎ ሃይለ ዘይጠቕሶ ድማ ሻዕብያ ኣብቲ ግዜ ኩናት ካብ ኩሎም ወገናት እዩ መዓት ኣፅዋር ግሒጡ ድማንካን ታኒካን ዝበሃል እውን ኣብ ካልእ ግዜ ብዝተፈላለየ መንገዲ ክግለፅ ሰሚዕና ኢና ስለዚ እቲ ኣብ ኢትዮጵያ ዘሎ ሓይሊ ኣውያት ዘግብሮ ዘሎ ካብ ዜሮ ዝተበገሰ ከም ዘይኮነ ንምግንዛብ ዝኣክል እየ ዝበኩም ዘለኹ ቀፂልና ኣብዚኣ ናይ ኣቢ ነገር ግን ንገለገለ ሰባት ድማ ኣቢ እውን ምናልባት ንዓታቶም ተደይሰዓርኩ ክሕምመሉ ዝኽእል መንገዲ ህልወኒ ኢሉ ምስ ገለገለ ኣስኪሩ ከም ዘሎ በዚ እስኪ ኣብዚኣ ሓንቲ ቪድዮ ርየ ነይረ እዚኣ እስኪ ስምዑለይ أبي خاني دوي بدل وي أنا خاني أبوي مفتاح بزكاة عمدي قبل حجي نظهور رئيس مينستر أبي أحمد مش إزاي نسكرنا أكحيش تقيمنا لنا الميتنا نقيفنا يوينا أبا لا قد سمع لا أبزل لقد خفى أنت أبزل لقد حجي ኩነታት ኩሉ ተረዲኡና በዚ አጋጣሚ እዚ የቀሬታ ንሓቶ ኣብ ጎኑ ከም ዘሎ ብሓፈሻ ኪሮስ ኢሉ ወዲያ ይበሎን እዛ ቪድዮ ኣብ ሶሻል ሚድያ የዝርዋ ስለ ዘለዎ የርእያ it's a very very sad እቲ ዝኾንዎ ዘለዉ ግን ንዓና ፅቡቕ ኢልና ኢልና ፅቡቕ እዩ ኩሉ እቲ ዝገብርዎ ዘለዉ ፅቡቕ እዩ ንህዝቢ ኤርትራ ከሀገር አንጻር ባለፈኝ በደንብ ስላነሳ ነው አሁን እሱ ጠቃሚ አይመስለኝም መከፈቱንም የሚያውቁት
ጥቂት የአፈንጋጭ ውሃት አላፊዎች ነው እንጂ እንደ ሀገር ኢትዮጵያና ኤርትራ በድንበር በየብስ የሚገናኙበት በሮች ከተዘጉ እንደዘጉ ነው ቀሪው ኢትዮጵያ ህዝብ የሚያውቀው መንግስት የሚያውቀው ነገር ማለት ነው ያለው እውነታ እሱ ነበር። ነገር ግን ያው የቲፒኤልኤፍ አፈንጋጩ ኃይል ድንበሩን በራሱ ፍቃድ ከፍቶ መክፈትን ብቻ ሳይሆን ባለፈ የኢትዮጵያን ሸቀጣ በሀገር ሃርድ ከረንሲ የመጡት ሸቀጦችን ቀጥታ ወደ አስመራ ወስድ ነዳጅን ወደ አስመራ ወስዶ ገበያ ላይ ሲያውል ሌላውን ደግሞ ለጦርነት ጊዜ ያገለግለኛል ብሎ ሲደብቅ የተለያዩ ወርቅ ምናምን እየወሰደ ወደዛ ሲሸጥ እንደነበረ ተሰምቷል። كم تريد ولا لهم ناي عقل تبتن ناي فرهن ناي أنصار تروتن زرباين أنا سمع زلنا الذي تدوب 4 كيلو زل منجس زي كفتو كم يجرون بعلم كفيتو ما يعطولو زي نفسه زخالة كنت عارفة إيرنا لو قلهم زبلو زلو أبز حلفة تي ناي نبرت كبدي سابا كبيتوبيا دمت بناي وتعي شرف دمت نبي إرترا يسدوا وكم زلو ندادا وكم زعتو زلو ورك بو يوتس كم زلو زنجر زنبرة أجد ما بوقي نتزبي كم زراخب غيرمو نابليهم تزارب زلو cry babies بحال زبخوي تراي كم يركم أو يبلي خاطبلهم there's nothing they can do كقبرو زخول انت زخولو مقبرو حنت قبري كلون يوم أما وداتا منين مبال ترايا بتاكونا تاد ما هو حد بيلا غير أنبيبوهم سلازليو مسويان حقب زلو صباح اندحري وياني مس إرترا خوينا نفدرال زخونا نجرجرة إرترا كابتا دوك سجراي تخلني ويان أنت تجف جيفا بما عدا خوينا تراي إرترا خريا زخر ولا حن خاطي كلني unless على ملقاو حق أفريسو ندوب وياني عمين دوب إثيوبيا سجيرو which is بزاف أفلوت أنا من قسم مالتي بعلوكو أبتيروكو على ملقاو كنت في سزول عسم ناتيز بالله فيدرال ليكون أتحسن إذا مسافات السيب لك علىه مسا أمرهم يلو بقلت يا نقرأ كذلو كم جاء عين الزربا خمي قرك أخذ الزرب وهو تيارو كذا عسبنا تياكم لك كذلو كل يرك كذلو لسه لك مل كذلو officially عسب تراي ديخه يعني أي بحر منور عني تشلن إذا كم لا يسمعون دم زلو دمنا يقيح بحرنا نولد يسمعي اللون يوم تنفاسنا أيو عزمتنا يقيح بحرنا خنوبلا يسمعوا لي اللون يا ما سلي أزا قداي كالي ترخيب تباهيلو وقت دحار مسوياني حقب قبدا قلدت أمازيس كاز خون نقر يلا حزب إرتران إساياس أفورقي قب انت بحكي ودي بعشاي كمون سله تبوظ خنا ملتيام هيبام I think بزح زربا زبليه مثلا أتي تقوريت زوج زل فيديوهات كندا سم فيديو كبير تراويان أبي أحمد نتاي قبرين نتاي كبلي نابل خلو إساياس أفورقي مسارة عوض هنا جمجم أكيدهم زمز زل فتنا والتاو أرصد حاجة فتنا سمين إثيوبيا دو إثيوبيا أصلا سمين إثيوبيا خنبرك خلوه تونا علمان نسمران دي 4 كيلو حن أبتكمتي قبل على إرترا خوينا تقول لي أزولي سافزي زولو تجبت الترقة سمعلتي زيت ناي أبي تجاي زول حيلي بستفعليو ناي مد 5 حتى جزعنا جوركو استفعليو ساريها ماريا سرحة زقبرخ جبريت وانا تخرتي جن أنا ونو قبل أين إرترا زوليت بوليسي وأنصرت عن توزول كوي ناي معربوين ناي دقة الأخوي زلك زلهم زي قلت زخون حدا قام قبل على إرترا لي قلت زخون كان تخرطوا أنت قرايكم كان تخرطوا نيرترايو زي نتصريو زي قلنا نسمين زي أحسي نسمين قايز تكالكوليشن نيو شغال ناي سمين من كسرعس أو سمر الله دو أو 4 كيلو نقش خيم محضر زعنكف زولي تكالكوليشن والتا قرص يوم لا تحسبوا زلو كان حزي كشتك إمباير زول نير حق تماخل مكم غير مزل حزي طيب حسب زلنا كاب نهات ملك بيت منكسي نهات يوحنس بيت منكسي زعبي زقدمون ناي تجارو ناي مالت ناي تجراي ناي إرتران أو تجراي مقالة بيت منكسر له مقالة بيت منكسر له أو سمراون بيت منكسر له ناي إرتران ناي تجراي مقالة بيت منكسر له ناي ألولا بيت منكسي أو سمران يرو ناي هاتي يوحنس بيت منكسي
أمالنيو بحفشا اتسقات اتكابي نابي كم زخيز زلو نمسمعو زاكل يدم سألكم زلغو سلازي تي أبي زهندسو زلو كنتات أستوئي الكامر أي العلا قداسنت كم زلو كنجنزب كنكلال لنا. Now let's continue. Mr. زلو هبوبلان غزل. كاتنا وكلنا قلنا ناتكم متكلاو مرقص أبي قداي زخن تايو بخمي تريوم خنياتو نحنا مس منغستي إثيوبيا عدقا وقال سخن كايدنا يام دول زلو قنتي لجيت ما يدخون حتونا يدليت فتحينا برقيرنا حمدو ناي حزب إرترا حتو أدرس أيقبرون ولا بزحالة غازيت أو مبلغ مو أبعد اللاتكم رئيتون كفلت مدلوخو برقيرنا حمدو ناي سرعات لو تخدل هلو منغستي إثيوبيا ناي جوغراف لوتي ناي ودب ناي أفدقنا بحري دل زلو مو كمي غير كايو مس منغستي إثيوبيا خسرح زكال كلتا الناس تقول كلن تلخا في تكالاوي أسرارحا بتحدثا انتهي زراخ اوكي حرح ثانك يو تطعكن ولا نصيحة أي سنة لازم خلت الطرف أنا وسيخ فتن زبلو anyway دحان تملسكوا بزح زقد سايكونن اسكي أبناء أول كنسجر سعيبة الزاربا دما أب تبوتا خوينه مس حزب تبوتا خوينه كزاربا أنت زصمدو أي قوتن يتبل زلخا تبرابر أنت تحلم زلخا تبرابر أنت وعزو صمدون هبت رخبز مسلك كازلو تبرابر أنت وعزو صمدو أبي بصحيخم زلو زي فلتكا تبرابر أنت سراويت سلام وزا مسيلنا كازلنا تبرابر أنت شاف علامنا مهرام كم زلنا زي فلتكا نزح الجن رئيك حق وحيدك أبصمدو تصمبر نغيدنا بسراتنا ودحاو بوي سراويت سلام هكا سلام فلمن داري زوباوي ستقلبا زلام بسان تحاواوي سعاقو سقليزو بغنياتو زي جغراف رأي وابلو so there you go أنبسط قلبا سرحا قلبا مخيام لحيو زين بوغن إرترازر لوين مثلا نبنيو كاكو خباي قنا نابل مالتيو بغنياتو كاب قلبان دوبب بغر شمتي مخيام قولو مخدا سراويت إرتراز قدفن بوطاتات سراويت سلام هكا سلام فلمن داري زوباوي فخري لو مدما سفيا انجل دوهان قصنا تنقساقسنا غنينا كبعد قرات نزمان عيغا ماكينات ياتلو مالا اندغنا سورغومبو عيغا دامبا كوما سراويتنا قديفو انت عليلو كارتغراي اندا مخنيتو كاب ايرترا اند الغدا حزبي نابالات صمدو زحلفو ملختن نهو حزبي روب سلام بلوكم الله نايب حكي عبس راح يسرح كم زلينا عن الرجال لنا اسكن اسمع عبزي زلاقي خوينو كلتيو حزبي كم تقدم هز زنبرو ناب نبر سلامو تملسو خيرنا ندلي نمنتاي كمانن بلعلنا انا حزب ارترا يقربنا بدوب يقربنا بموسبو يقربنا بقانقا يقربنا تايمو منالوات زي يراخبنا ነገር متقاسيو خبر زخل مالت ስለዚህ بكل ስለንራኸብ ምስ እርተራ ሰላም ምግባር ማለት እዛ ዓድዚ ውሑስ ኮይኑ ሰላሙ አረጋግጹ ልምዓቱ ከሳልጥ ዓብይ ባይታ ይፈጥረሎ ማለት እዩ ዘላቂ ኮይኑ ክልቲዩ ህዝቢ ከምቱ ቅድሚ ህዝቢ ዝነበሮ ናብ ንቡር ሰላሙ ተመሊሱ ኸይዲና እንደሊ ንምንታይ ካብ ማንም ብላዕልና ኣና ህዝቢ ኤርትራ ይቀርበና ብዶብ anyway كم ذات رواز اللهم يا عز السلام انا بتصبو قصات خيزلا ناي موداتا نابير تراغصنا ملس قبلكم اسكي
كرات عزتنا منقرأنا دلنا حجها مزيو ما هواي تريوم دلهم نعو باي نعو تباي نعو توماس دينيرتنا يبيت كركش توماس نتوم أفتحت زلو قلم يلا جيرنا خن حزوم ويا ماكينات حابين هاي قلم بركلهم هاري موم نايم ذا كاميرا مسرعي بيك أكورو عندي وبصح مسال قلعي توتي تباي دي الله توم أواي حما أنا ميك እዚያ ቆልዓት እዚያ ጓል ትገብሮ ዘላ ንሽተይ ሓፍትና ወላ ጓልና እውን ክንብላ ንኽእል ትገብሮ ዘላ ቪድዮታት ኣነ ንብዙሕ ግዜ ዝደልየ ዝነበርኩ ቪድዮታት እዩ ኣሚን ኣብ ኤርትራ ዘለኹም ዩቱብ ዘለኩም ቻነል ወይ እውን ኣብ ዩቱብ ክሰርሑ ትደልዩ ጎ ኣውት ኦፍ ኣስመራ ካብ ኣስመራ ውፁ ካብ ኣስመራ ወፂኹም ምስ ኤርትራ ነቲ ኩሉ ኣብ ኤርትራ ዘሎ ናይ ኣስመራ ጥራይ ናፍቆት ኣይኮነን ዘሎ ናይ ኤርትራ ናፍቆት እዩ ዘለዎ ስለዚ 10 ግዜ ፊልሚ ገለመለ ኣብ ኣስመራ ጥራይ ክግበር ከሎ ኣሚን ኣብ ኤርትራ ከለና ብዛዕባ ኣስመራ ብዙሕ ፈሊጥና ኢና ካብ ኤርትራ ውፁ ካብ ኣስመራ ወፂኹም ካልእ ግበሩ ድሕሪኡ ብዙሓት ሰባት ደስ ክብሎም ይኽእል እዩ ኣነ ንኣብነት ገለ ኢኹም ከይትኾን ትኽእልም ኣነ ግን እዚ ካብ ኣስመራ ወፃኢ ዝግበር ቪድዮታት ኣይ ሪሊ ደስ ይብለኒ ምክንያቱ ንኤርትራ ኩላ ክንፈልጣ ኢና እንደሊ ኩሉ ክንርኢና እንደሊ ኣስመራ ፅቡቅ እንድዩ ፅቡቅ ከተማ እዩ ሓንቲ ዝውሰኸ ይብሉን ግን ካብ ኣስመራ ወፂኻ ዘሎ ፀጋታት ናይ ኤርትራ ንክንፈልጥ ድማ ደስ ይብለና ኣባይና ክንፈልጦም ኣግራብና ክንፈልጦም ኣእዋም ክንፈልጦም ኤቭሪቲንግ there's a lot of stories ካብ ኣስመራ ወፃኢ ክግበር ዝኽእል ስለዚ እዛ ሽማ እኳ ጠፊያትኒ ዘላ እታ ቪድዮ ቆሪፆም ቲም ናተዮም ሰይዶም ላይ ምክንያቱ ኢንተረስቲንግ ነገር ደሊኹም ሃቡኒ ስለ ዝብሎም this was a very interesting video ክሪኦ ከለኹ ንእሽተይ እስከ ንስማዕ እያ ኣብ ቢንቶ ናይ ሩባ መረብ እየ ዘለኹ ኣዝናለኩም ሩባ መረብ ቆልዑ ገለ ይፃወቱ ኣለዉ መርኣይ ደስ ትብለካ ይሕንብሱ ገለ ኣለዉ عزتنا خمستري وزلهم أب عداقة ناي كتما دوار وين دلنا أقطعمي من عداقة معتنا متنا خمستري وزلهم بزح سبي زلو ذا channel ذا سات سرعات سلا سرح نلعلك خيط كنسعر كنكلالنا تعمي ناي بحكي معناته نسان تتبعنا بزح كم زخد قبر لنا it's very simple social media نسخات تتبع كاتسب صبغ يصير هلكا ندحري ناي هو تتان ورن عقرقرن تتبع هلقا هوتتان ورن دما ببزح يمصاكا دحري دما كومبلاين ايتكبر اندحري صبوق صراح كمز مسز بزلالي كاب اسمرا وصاي زغبر صراح انت تبابع كان بزح باجت يزحتت بزح صراح يزحتت كوم عينت تحستك مصناي سلازي ناي بحكي بريليانت ورك اب channel ناتا قد محجون امصي يعني I don't know where to channel ناتا قدل امين صحفوا بكومنت سكشن نت لينك ناتاونا وردوا صحاتكم زياره تسبوني فلتايو كابو حنتن عايده سبلت ندما ذا فيديو زياس كابيت مصني راي له تقمت نيره اجمل سرخي بلا مالك نقول يا ماي تستيو زوت صوت كود فولطوت هونيهم الفا يدو بحال مدبناي كبتيو ما قرب قرب لنا نرايا زي ذا ناي irrigation techniques ابزو فيديوهات ناتي توانيره ስለዚ I think ካብ ሓልሓለ ያመጽያ ዘላ ማለትዩ ከምናተይ ገምጋም ምክንያቱ በመንገዲ ዝመንገዲ ዛነ ንዓመታት ተንቀሳቀስ ኩሉ እዚ ታ ኣብ ከባቢ ድባርዋ ተሰሪሓ ዘላ ዲጋ ሽማ ከማ ጠፊያትን ላሚና ብዙሕ ቪድዮታት ሪያክት ስለ ዝገብር ኣይራ ኮነ ረገኒ anyway ዲጋ ምስላም ያመስለኒ ዲጋ ምስላም ስለዚ አቡን ከዳ ከም ዘላ እንታይ የዝሩ ዘሎ ኾነ መንደፈራ ስለ ተማሃርኩ ን4 ዓመት ካብ ሻምናይ ክሳብ 11 መንገዲ መንደፈራ ካብ ኣስመራ ንመንደፈራ ዘሎ መንገዲ ብዙ ግዜ ተጓዓዝኩሉ ስለዚ it already ምስት ሜሞሪ ናተይ ከይዱለይ ማለት እዩ ጽቡቕ ዝኾነ ድሕሪት መልሰካ ነገራት ነይሩ thank you ነዛ ቆልዓ ነዛ maybe ዓባይ እውን ትኸውን ስለ ዘይፈለጥኳ ግን ንዓይሲ ቆልዓ ኮይና ትረአ እንደላ በዚ ኮይኑ በቲ excellent work ናይ ብሓቂ ጽቡቕ ስራሕ ቀጽልዮ ከምዚ ዓይነት ሕሶታት ግበሪ ልዕሊ ኩሉ ግን ንሳ ክትገብር ትኽእል እንድያ እቲ ህዝብና ግን ክከታተል ክኽእል ኣሎ ንዓዓንተ ተኸታተልና I'm pretty sure ብዙሓት ሰባት መፂኦም ከማ ክገብሩልና ክፍትን እዮም ብዛዕባ ሃገርና ድማ ዙራ ኤርትራ ድማ ክላሲካል ክኸውን ይሽዑ ካብ ዓሰብ ድዩ ካብ ባፅዕ ድዩ ካብቲ ደሴታትና ድዩ ብዙሕ ቪድዮታት ክመፀና እዩ ድሕሪኡ we will be very happy ብዛዕባ ሃገርና ካብ ርሑቕ እውን connected ክንከውን ንኽእል ኢና እናበልኩ ናይ ሎም ማሕበረሰብ ዝኹዴ ላይክ ግበሩ ሸር ግበሩ ሰፖርት ግበሩ ንዓይ ጥራይ ዘይኮነስ ናይዞም ኩሎም ዝበልኩኹም ናይዚኣ ሓፍትና ድማ ብዝለዓለ ሓግዝዋ ምንታን ፅቡቕ ስራሕ ክሰርሕ እናበልኩ እዚኣ ክገድፈኩም ሳዕደይ ዝፈለጣት ዘሎ ተበራበር ዓነ ኣሕበሎ